ናብ ዶክተር ኣማኑኤል ክንሓልፍ ኢና። የቐንየለይ ዶክተር መብራህቱ። ብመጀመርያ ንሓዊ ሳሙኤል ስለቲ ዘቕረቦ ሰሚናር ከመጉሶ ደሊ። ብጣዕሚ እዛ ሃገር እዚኣ ተስፋ ኣለዋ ኣብ ዘብል ሓሳባት እዩ ዘብፅሓካ። ካብኡ ዝታሕቲ እውን ኣይተፀበኹን። ደጊመ ከመጉሶ ደሊ። ኣብቲ ዘቕረቦ እውን እቲ ሰሚናር እቲ ወተሃደራዊ መዋቕር ኣብ ምብትታን ናይ ስድራ ቤትን ሕብረተሰብን ሃሳይ ተራ ተፃዊቱ ኢሉ ዘቕረቦ እውን 100 ብ100 ይሰማማዕ እየ። እቲ ድሕሪኡ ክሓቶ ዝደሊ ዘለኹ ነጥብታት ግን እዚ ክሳብ ክንደይ እዩ እቲ ሰረት ተሃሪሙ? ምክንያቱ ገለገለ ኣሕዋትን ገለገለ ከዓ ምሁራት ልሂቃን ኤርትራውያን ወይ ካልኦት እቲ ሶሻል ካፒታል ኣብ ሕብረተሰብ ኤርትራ ዝነበረ ተዳኺሙ እዩ፣ ዳርጋ ጠፊኡ እዩ ናብ ዝብል ኣሰርሽን ስለ ዝኸይድ እንታይ ገምጋም ኣለካ ንስኻ? ሓደ። ካልኣይ ከዓ ከም መንእሰይ ንመዛኑኻ ኸ እንታይ ምኽሪ ትልግሰሎም? የቐንየለይ፣ ክብሪ ሃበለይ። Thank you ዶክተር ኣማኑኤል። ሳሙኤል። እቲኣ ሕቶ፣ ቀዳመይቲ ሕቶ it's interesting question፣ ግን ዓባይ ሕቶ እውን ከባድ ሕቶን እያ። እቲ ነውፂ፣ እቲ ፀቕጢ፣ ኣብ መንእሰያት ዝወረደ ግፍዒ ገፊሕ እዩ፣ ዓብዪ እዩ፣ ገለ ዓሚቕ እዩ እንተ ኢልናዮስ፣ ብኡ መጠን ከዓኒ ንምግማት ጥራሕ ማለት እዩ። ኣብቲ መሰረታዊ ቫልዩስ ወይ ክብርታት ናይቲ ሕብረተሰብ ወሪዱ ክኸውን ዝኽእል ሃስያ ገለ ክንግምት ንኽእል ኮይኑ ስምዓኒ። ግን ብመጀመርታ ከም ፅቡቕ ኤክሰርሳይስ እንታይ ምፈተኹ፣ እቲ መሰረታዊ ድግነታት ወይ ድማ ቫልዩስ ክብርታት ናይቲ ሕብረተሰብና ንብሎሲ እንታይ እዩ? እታ ካልኣይቲ ሕቶ ቅድሚ ተሃስዩ ዶ ኣይተሃስየን፣ ክሳብ ክንደይ ተሃስዩ ገለ ምምስራት ደግነታት እዚ ናይ ምንታይ ቋንቋ እዩ? Who is that? I'm sorry, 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 sorry. Okay. ምናልባት ኢንተርቪው ክገብር ደግነት ትግርኛ እዩ። ኣብታ ናይ ኣቶ ወልደኣብ ዓንተበይ ትንበብ ዝነበረት እውን ደግነት ይብሉ እዮም። ሕጂ እቲ ኣምሓርኛ ስለ ዝዓብለለ ኣምሓርኛ ጥራሕ ክንብሎ የብልና። Okay, okay. ኣነስ ኣምሓርኛ ከማን ተዛሪበ ኣይክእልን። No, no, you're good. ግእዛዊ ትግርኛዊ ገለ መፅሓፍ ኮይኑ ግን ያ ብዝኾነ ግን እቲ ከም ቀንዲ ቀዳማይ ኤክሰርሳይስ እንታይ እዩ እቲ ክብርታት ነቲ ሕብረተሰብና ዘቑሞ ዓንድታት ከደድና ንምሕታት ኣገዳሲ ኮይኑ ይስምዓኒ። ኣብኡ ገለ እንተትብል ነርካ ዶክተር ኣማኑኤል፣ ምናልባት ነቲ ዲስካሽን ዝያዳ ክስታይ ምገበና ነርና። ንኣብነት ኣብ ከምዚ ዝኣመሰለ ክብርታትን ገለሲ እቲ ስርዓት ብዘውረዶ ፀቕጥስ ተሃስዩ ገለና ከምኡታት ህልወካ ዶ ኸውን? ዝርዝራት ገለ። ናተይ ኣነ ንዓኻ እንደ ገዲፈያ ናተይ ርድኢት እቲ ሕብረተሰብ ከም ሕብረተሰብ ኤርትራ ካብ ካልእ ፍልይ ዝበለ ሕብረተሰብ ኣይኮነን። ኣብ መስርሕ ንዘጋጥሞ ፀገማት ሰጊሩ ግቡእ ኣተኣላልያ እንድሕር ተገይሩሉ ክምለስ ይኽእል እዩ። ግን ግዜኹም ብዙሕ መታን ከይወስደልኩም ናይ ሓው ጋይም ክብረኣብ ብዛዕባ ናይ ሶሻል ካፒታል ዘሎ ብኤርትራ ኣስፊሑ ፅሒፍዎ ስለ ዘሎ ግዜኻ ክወስደልካ ኣይደልን። ከም ሰብ ኣነ እቲ ሓመኹሽቲ ተነስኒስዎ ኣሎ እየ ዝብል። እቲ ኣብ ሕብረተሰብ ኤርትራ ዝነበረ ሶሻል ካፒታል ከም መንእሰያት ከም በዓል ሳሙኤል ምስ መፁ ከዓ ንፋስ ሂቦም በድበድ እንተቢሎሞ እዚ ክቕየር ይኽእል እዩ። ምክንያቱ እቲ ስርዓት ንጥቕሙ ክብል ዘተኣታተዎ ነገራት ንስድራ ቤት ምድኻም፣ ንሃይማኖት ምድኻም፣ ንቤት ትምህርቲ ምድኻም፣ እዚታት እንድሕሪ ክመሓየሽ ክኢሉ ክመፅእ ብዙሕ ዓብ ፀገም የለን። ግን እታ ንዓይ ትገርመኒ ከም እንታይ ሽሙ ገይሮም ኣሰርቲቭ ኮይኖም ሲ ሶሻል ካፒታል ናይ ኤርትራ ጠፊኡ እዩ ንዝብሉ ግና ከም ንእሽተይ ተመክሮ ናይ ኣዝ ኣን ኣንትሮፖሎጂስት ጌጋ እዩ። ከምኡ ክኸውን ኣይክእልን እዩ። ኤርትራ ከዓ ፍልይ ዝበለት ካብ ካልእ ዓለም ክትከይድ ኣይትኽእልን እያ። ኣብ ሕብረተሰብ ሶሻል ካፒታል ሚሌኒየም ክኸይድ ዝፀንሐ በዚ ሕጂ ክጠፍእ ኣይክእልን እዩ። ግን ነቲ መንእሰይ ተስፋ ከቑርፆ ክእል። ስለዚ እቲ ሶሻል ካፒታል ናይ ኤርትራ ሲ ሰፊሕ ፅሑፍ ስለ ዘሎ ንኩላትኩም ክዕድመኩም ደሊ። ሓው ጋይም ክብረኣብ ዝፀሓፎ መፅሓፍ ሓደ ቻፕተር ሙሉእ ኣብኡ ስለ ዘሎ ሓጋዚ እዩ። ኣብ ክንዲ ግዜ ከም ዘጥፋልኩም የቐንየለይ። ኣብኡ ከለካ ኣርእስቲ ናይታ መፅሓፍ ተትገልፃ ፅቡቅ ነይሩ፣ ሰብ ምእንቲ ክርዳእ። ኣራይ ካብ ላዕሊ ከምፃያ እሞ ከምፃሉ። እታ ናይ 2008 ድያ? Critical Reflections እያ፣ ክሪቲካል ሪፍሌክሽን እያ ትብል ንሳ ኣብቲ ቻፕተር on the Eritrean struggle for independence. ሕጂ ብጣዕሚ ፅቡቅ ዝኾነ ኣፀሓሕፋ፣ ክሪቲካል ዝኾነ ኣቀራርባ ገይርዎ ስለ ዘሎ፣ እዚ ሲ ልክዕ ኣብ ዝኾነ ፖስት ኮንፍሊክት ካንትሪ ዘጋጥም እዩ። ድሕሪ እቲ ስርዓት ምስ ከደ ኣብቲ ሕብረተሰብ ዝመፅእ ግን እንድሕሪ ነቲ ገዛኻ ፅቡቅ ጌርካ ኮስቲርካዮ እቲ ሓጢኣት ከዓ ምስኡ ክኸይድ እዩ ዝብል እምንቶ እዩ ዘለኒ ካብ ተመክሮ ይኹን ወላ ካብ ታሽሙታት ዝረኣናዮ። ስለዚ እቲ ተስፋ ምቁራፅ ዝበሃል ዘሎ ሲ እዞም መንእሰያትና ኣብኡ ክኸዱ ከም ዘይብሎም፣ ነታ ካልኣይቲ ክትምልሰለይ ዘለኻ ከዓ ንሳ እያ። ንመዘናኻ ሲ እንታይ ኢኻ ትመኽሮም? ምክንያቱ እዚ ስርዓት እዚ በዲልዎም እዩ። ዋላ ሓንቲ ዓይንኻ ትሓስየሉ ነገር ኣይኮነን። እቲ ስርዓት ጥራሕ ዘይኮነን ንሕና እውን በዲልናዮም ኢና፣ ምክንያቱ ኣብኡ ስለ ዝነበርና። I take responsibility for that ከም ኣማኑኤል። ግን እዚ ማለት ግና ከምዚ ምሽ ኣለካ፣ ዕውር እንድሕሪ ሓኪሉ ሲ ኣብ ድጎል ጥራሕ እዩ ድኸይድ፣ ካብኡ ንላዕሊ ክኸይድ ኣይክእልን እዩ፣ እንተዘይኮይኑ ክፀድፍ እዩ ማለት እዩ። ስለዚ እዚኦም መንእሰያት እዚኣቶም ሲ ንመፃኢት ኤርትራ ንሳ እያ ዘላቶም። ከምዛ ሕጂ ዝበልካያ ሲ ንእሽተይ ኮይንካ ክትቅይሮ ዘለካ እዩ። መን ሓደ ዝዛረብ ነይሩ፣ I think ሰንጋል እዩ ዝሓትት ነይሩ። ኣብኡ ኢና ክንምለስ ዘለና። ኣብኡ ተመሊስና እዞም ተጋደልቲ እዚኦም ኣብ ትሽትሾም ሒዞሞ መፂኦም፣ እዞም ተጋደልቲ እዚኦም ቀዳድ ናፅነት ኣምፂኦምልና። ያ ክኹርዩ ፅቡቅ እዩ፣ ግን ምልስ ኢሎም ከዓ ገምጊሞም ክገብሩ ኣለዎም። ናብ ሕቶ ክንከይድ ኢና ዶክተር ኣማኑኤል። ኣነ ወዲአ ሕቶ ይኮነ ሓቲተ እየ፣ ክልተ ሕቶታት ስለ ዝሓተተኒ። እታ ካልኣይቲ ሕቶ ናይ ዶክተር ኣማኑኤል ንመንእሰያት ሲ እንታይ ምኽሪ ክወሃብ ኣሎ፣ እንታይ ክቐርብ ኣሎ እያ ትብል ነይራ መስለኒ። ንኩላትና ትኸውን ሕቶ እያ። I don't want to take that role. ናይ ብሓቂ ናይ መኻሪ ክስታይ ተራ ተወሲደ ሲ ፕሪቴንሽስ እያ ክትኸውን ማለት እዩ ተራ። ግን ከምቲ ምስቲ ትብሎ ዝነበርካ ተኣሳሲረ ገለ ሲ ንኩነታትና ንምቕያር ንኽእል ኢና። እቲ ናይ ጀነሬሽናል ፃውዒትና እንተ ደኣ ደሊናዮ፣ ከምዚ ፋኖን እዩ እስቲ ኣነ ከምዚ ፋኖን ዝብሎ ሲ ነቲ ኮሊን ናይቲ ጀነሬሽን ናትና፣ ነቲ ናይ ግዜና ሕቶስ ባዕልና ኢና ክንገጥሞ ንኽእል፣ ካልእ ገጥመና ኣይክእልን እዩ። ነዞም ክነዕስክረኩም ንኽእል ኢና፣ ምናልባት ነዞም ናይ ቀደም ወለዶ ናብቲ ፃውዒትና ናብቲ ተልእኾናን፣ ግን እቲ ተልእኾስ ናትና እዩ ብቐንዲ። ባዕልና ኢና ከዓ ክንፈትሖ ዘለና፣ ወይ ክንፈትሖ ወይ ከይክንፈትሖ ሳባና እዩ ክምርኮስ ማለት እዩ። ሕጂ እቲ ናይ ተበግሶ ናይ ምውሳድ፣ ንኩነታትና ናይ ምቕያር ፀዓት ገለስ ክህልወና ኣለዎ። ግን ከም ምኽሪ ኣይኮነን እዚ ይሻለካ፣ ንኩላትና ገለ ዝምልከት እዩ። ካብ ኣነ ከም ላዕሊ ኮይነ ዝመክር ገለ ዘይኮነስ ንኩላትና ገለሲ ብዕቱብነት ክንላበሶ ክንክእል ኣለና ነቲ ፃውዒትና፣ ነቲ ናይ ትውልዲ ፃውዒትና፣ ነቲ ኮዝ ገለሲ ክንገጥሞስ የድልየና እዩ። እንተዘይኮይኑስ ቀፃሊ ክንሃድም፣ ቀፃሊ ክንጠፍእ ገለ ኢና ማለት እዩ። ካብኣስ ነዛ ሰርክል እዚኣስ ንሕና ኢና ንሰብራ። እንተደይሰይርናዮ ከዓ እቲ ምንኣስና ዘለዉ ወለዶ ከዓ ክስከምዋ እዮም ማለት እዩ እቲያ መስቀል። ስለዚ we have to face እቲ ፀገም ድዩ እቲ ቻሌንጅ ገለ ማለት እዩ። ከም ምኽሪ ኣይኮነን እዚ ግን ክምልሳ ስለ ዘለኒ ነቲያ። ኔክስት። ይቕረታ ግበሩለይ፣ ኣብ መንጎ ኣትኩም፣ ስኩዛ፣ ዶክተር መብራህቱ፣ ሪጋ ምሓዝ ስለ ዝሸገረኒ፣ ነዊሕ እዋን ተጋዲሎ እሞ እዛ ኢደይ ከዓ ኣብ ላዕሊ ከዓ ውጥ ምባል ስለ ዘይረኣኽዋ ሲ ከመይ እዩ ክገብር? መን ክብል መን? ፀጋይ። ዮሃንስ ሓቲቱ ፀኒሑ። ስለዚ ድሕሪ ኣልኣሚን ክበካ። ኔክስት ኣብ ላይን ኣልኣሚን ኣሎ፣ ድሕሪኡ ንስኻ። ንእሽተይ ኣብታ ናይ ሶሻል ካፒታል ንእሽተይ ክብል፣ ኣብዚ ሶሻል ሳይንስ ብፍላይ ኣብዚ ናይ ኮሚኒቲ ምስ ኮንሰርቬሽን ዝተሓሓዝ እንታይ ይብሉ? ሓንቲ እቲ ሶሻል ካፒታል ቢልድ ክትገብሮ ንዘመናት ዋላ ሚሌንያ ክወስድ ይኽእል እዩ። ክተፍርሶ ግን ቀሊል እዩ። ናብ ሕጂ ክተዕርዮ ተኮይንካ ንሓንቲ ጌጋ ከተዓርስ ሸውዓተ ቅኑዕ ነገራት ክትገብር ኣለካ ይብል። ሕጂ እቲ ሬሽዮ is 1 to 7። ሓንቲ ክተፍርስ ከለካ ሸውዓተ ቅኑዕ ክትገብር ኣለካ ማለት እዩ ነቲ ሶሻል ካፒታል ቢልድ ክትገብሮ። ስለዚስ ዝኩስኮስ እዩ። ተደኣ እቲ ኮራፕሽንን ኢንኢኳሊቲን እናቐፀለ ከይዱ ግን ረማዕ እውን ክትብለሉ ትኽእል ኩነታት ይፍጠር መስለኒ። እዘን ኩለን ሃገራት ናይ ኣፍሪቃ ንሪአን ዘለና ሶሻል ካፒታል ዘይነበረን ኣይኮናን፣ ግን ኮራፕሽንን ኢንኢኳሊቲን ነንሓድሕዱ ሪኢንፎርስ እንዳገበረ ኣብ ዘይትወፅኣሉ ዕንክሊል ትኣቱ ማለት እዩ። ስለዚ ተተኻኢሉ ብዝተቐልጠፈ እዋን ክስበር ኣለዎ። ስለዘየሎ ኣብ ዘይትወፅኣሉ ዓዘቕቲ ክትኣቱ ትኽእል ኢኻ። ኔክስት ኣልኣሚን። Thank you ዶክተር ኣብራህቱ። ብቐዳምነት ንዮሃንስ ብጣዕሚ እየ ዘመስግኖ ስኒትና እዚ ዕድመ ዝገበረልና። ካልኣይ ዶክተር ሳሙኤል እማሃ ብጣዕሚ ብጣዕሚ ተስፋ ብሩህ መጻኢ እየ ዝብለካ፣ ብሩህ መጻኢ። ብሓጺሩ ሲ ኣዴታትና ሲ ወሓለታት ተኮይነን መባኹዕቲ እንዳገደፋ እየን ዝኸዳ። ጽቡቕ እንጀራ ከውጻ ወይ ከኣ ጽቡቕ ብኩዖ እንድሕር ከብላ ኮይነን መባኹዕቲ የትርፋ። ግን ሓንቲ ቦሰሮ ተኮይና ነቲ መባኹዕቲ ደፊኣቶ ኣኺልዋ ማለት እዩ። እቲ ዝሓረረ ቅጫ ወይ ከኣ ፈጺሙ ክብላዕ ዘይክእል ተኣሽሙ ደንጎላ ዝኾነ እንጀራ ትስንክት ዓይኒ ዘይብሉ። ሕጂ ንስኻ ኣነ ከም ምንታይ እየ ዝብለካ፣ መባኹዕቲ ብዕድል ዝተረፍካ ካብቲ ናይ ኢሳያስ ዘዘራርባኻ ሲ ብጣዕሚ ውሕሉል። ካልኣይ ነገር ድማ ብገለ ገለ ኣያታትካ ዝኾኑ ዝሕሰ ዝነበረ ብዛዕባ ቋንቋ ብዛዕባ መንነት ድማ ገለ ገለ ኣይሰኣንን ድማ ከመይ ጌርካ ከም ዝመለስካያ ብጣዕሚ ውሕሉል ዝኾነ መልሲ ብምምላስካ እዚኣ የመስግነካ። ሕጂ ኣነ ሕቶይ፣ ኣነ ደቂ ኣለውኒ ኣብ ዲያስፖራ ዝተወልዱ። ነፃነት ምስ መፀት ኣነ ከም ናይ ተጋዳላይ ኤርትራ ምስ ኢሳያስ ብበዓል ዶክተር ኣማኑኤል ብውግእ ሕድሕድ ስለ ዝተፈላለና ክኣቱ ይክእልን እየ። ሰበይተይ ግን እንታይ ኢለ ንዕዞም ደቂ ኸድቲ ዓዶም ታችዳውን ከምዚ ታችዳውን ምሽ ኣለካ ከይዶም ተላልዮም ምስቶም ደቂ ሓወቦታቶም ከክንዳኻ እዮም ዝኾኑ። ሕጂ ትግርኛ ፈልጡ፣ ብዛዕባ ናይ ኤርትራ ፈልጡ፣ ግን ስቲል ከዝርቀሎም ኣይከኣልኩን ኣለኹ። ምክንያቱ ኣብዚ ኣብቲ ባሕሪ ናይ ዲያስፖራ ስለ ዘለዉ ብጣዕሚ ስምዒት ኣለዎም። ንዕኦም ድሕር ደኣ ኣተሓሒዘዮም ኤርትራ ኣብ ውሑስ ኣእዳው ክትኣቱ እያ ምሳኻ ኮይኖም ማለት እዩ። ሕጂ እታ ሕቶይ እንታይ እያ? ንስኻ ከም ዶክተር መጠን እንታይ ትሓስበሎም ነዞም ኣብ ዲያስፖራ ዘለዉ? እቶም ኣብ ዓድና ዘለዉ ወላ ሓንቲ ሽግር የብለይን። ምክንያቱ ሎሚ ክኸይድ እዩ፣ ኣብ ቀደሙ ከዓ ክምለስ እቲ ባህልናን እቲ ንብረትና ኩሉ እቲ ኢንፍራስትራክቸር ክፀንሕ እዩ። እቲ ሱፕራስትራክቸር ግን ዘላቕን ነባርን ኣይኮነን። ዘላቕን ነባርን ኢንፍራስትራክቸር ቋንቋ ድዩ፣ ባህሊ ድዩ፣ ህዝቢ ድዩ፣ ባሕሪ ድዩ፣ ኩሉ እዚ ነባርን ዘላቕን ክፀንሓና እዩ። እቶም ኣብ ኢድና ዘለዉ ፈፂምና ንሕና ዋላ ከማን እቲ ክፋእ ከማን ኣብ ዲያስፖራ ዘለዉ I don't know why እቲ ዓቢ እቲ ሒዝናዮ ዝመፃና ሕማቕ ስራ ነዚ ከመይ ጌርካ ናብቶም መንእሰያት ወይ ከዓ እቶም ዝውለዱ ዘለዉ ብሕጂ ብዛዕባ ጉዳይ ናይ ሃገርካ ካብቲ ዝቐሰምካዮ ሕማቕን ፅቡቕን ተመሓላልፎሲ እዚኣስ እንታይ ዝተዳለኻላ ነገር ኣላ ወይ ከዓ ብኸመይ እቲ ብሪጅ ኮኔክት ትገብሮ? እዚኣ እታ ሕቶይ። ፀገምና ከዓ እንታይ እያ? ከም ንዓይ ከም ስድራ ቤታዊ ፀገም ዘላትና፣ ኣነ እኳ ቃለሶም ትግርኛኦም ኩሉ የብለ። ካልኣይ ኤግዛምፕል ሲንጋፑር ኣርባዕተ ኦፊሻል ላንጉጅ ኣለዋ። ኦኬ፣ እቶም ዝወሓዱ ማይኖሪቲ ዝኾኑ ድማ ካብኦም እያ ትመርሕ እታ ሰበይቲ። ሕጂ ንሕና ክንመሃር ዘለና ኤርትራ ዳይቨርሲፋይድ ዝኾነ ባህልን ቋንቋን ሃይማኖትን ኣለና። ግን ኣመስኪርና ኢና ክልተ ሓያላን መንግስታት ኣሜሪካን ራሽያን መንግስትን ሃይለ ስላሴን ዝኣምና ስለ ዝኾንና፣ እዚ ሕጂ መፂኡ ዘሎ ግን ብጣዕሚ ብጣዕሚ ኣስጋኢ ዝኾነ እዚ ናይ ፀቢብ ኣተሓሳስባ ንድሕሪ 3000 ዓመት ዝወስደካ ትሰማዕ ኣላ። ነዚ ዋላ ሓንቲ ዳርጋ ፍሹል እዩ። ግን ኣነ ሓንቲ ዝብለካ እንታይ፣ ብሰንኪ ስደት ኣብ ዲያስፖራ ዝተወልዱ ቆልዑት፣ ኦኬ፣ ካብ ጀርመን ዝመፁ፣ ካብ ስዊድን ዝመፁ፣ ካብ ኣሜሪካ፣ ካብ ስዑድያ ኣብ መርዓ ሓደ ግዜ ክረዳድኡ እኳ ኣይከኣሉን እቶም ቆልዑት። እተን ኣንስቲ ተሸጊረን። ምክንያቱ እቶም ቆልዑት ክረዳድኡ ኣይከኣሉን፣ እቲ ሓደ ውጭ፣ እቲ ሓደ ናይ ላንጉጅ ባሪየር ስለ ዘሎ። ነዚ ሕጂ ኮመን ላንጉጅ ዝብሎ ኣነ እንታይ እዩ? ኮመን ኣንደርስታንድ ብዛዕባ ሃገራዊ ኤርትራውነት ብኩሉ ዓይነት በቲ ቴክኖሎጂ መፂኡ ዘሎ ሕጂ ቀሊል። ዋላ እቲ ጀርመን ዘሎ ምስቲ ብትግርኛ ዝዛረቡን በቲ ቴክኖሎጂ መፂኡ ዘሎ ሕጂ ክረዳድኡ ይኽእሉ እዮም። ግን እቲ ባህልን እቲ ታሪኽን ንስኻ ትፈልጦ ከመይ ጌርካ ሓሲብካሉ ዶ ብሪጅ ክትገብር ናይ መንእሰያትና? ቀንዲ ሽግርና ሕጂ እንተ ደኣ ተናዊሑ ዘሎ ጉዳያት ደቅና ነጥፍእ ኣለና እሞ ኣብዚኣ እያ ሕቶይ። Thank you so much. I appreciate your effort. Thank you. ቁሩብ እቲ ሕቶ ይነውሕ ስለ ዘሎ ኣነፅር ኣቢልና፣ ምናልባት ቅድሚ ኣነ ዮሃንስ ክሓቶ፣ ግዜ እውን ወሲድና ኣለና። ሕጂ ሰዓት 9 ኣቢሉ ኮይኑ ኣሎ። ምናልባት ርእይቶ ተገደፍናያ እንታይ ይመስለካ ዮሃንስ? እተን ዘለዋ ተሪፈን ዘለዋ ሕቶታት፣ ምክንያቱ ሕቶን ርእይቶን ስለ ዝተሓዋወስ ዘሎ፣ እተን ዘለዋ ሕቶታት መሊስና ተዓፀና። 3 ሰዓት ጌርና ኣለና ኦልሬዲ። I think ሕፅር ኣቢሎም እተን ተላዒለን ዘለዋ ኣእዳዎም ተመሊሶም እኳ ፅቡቅ ነይሩ በሃላይ። እወ፣ እሶም ደኣ እወ ድሕሪኦም እየ ዝብለካ፣ እቲ ናይ ርእይቶ ካብኡ መደብ ክንገድፎ። ፅቡቅ እዩ። Next on the line ኢዮብ ኣሎ፣ ካብኡ ከዓ ግርማይ ዘሚካኤል፣ and then ኣልኣሚን ኣሎ። ኖ፣ ኣልኣሚን ሓቲቱ ፀኒሑ። ሕጂ ናይ ኣልኣሚን ሳሙኤል ክምልሳ እዩ። ድሕሪኡ፣ ድሕሪ ኣልኣሚን ንፀጋይ ሕራይ ኢለ ነይረ። ድሕሪ ኣልኣሚን will be ፀጋይ። እሞ ናብ ሳሙኤል። እታ ናይ መን ሽሙ ከዓ ኣይትረስዓያ፣ ዶክተር ቶማስ ኣርኣያ። መንእሰያት ናይ ብሓቂ ፅቡቅ ጌርኩም ወኪልኩም ኩነታቶም ምንፅብራቕኩም ከዓኒ ብጣዕሚ የቐንየልና ዶክተር ኣማኑኤልን ዶክተር ሳሙኤልን ኢሉ ምስጋና ኣመሓላሊፍኩም ኣሎ። ርእይቶ የለን ድዩ? ዓፂኹም በቃ? እዚኣ እታ ማዕረግ ትቕድመኒ ኣላ መስለኒ ንዓይ። That's fine. በፂሕካ ኢኻ። ሕማቕ ፋል ከይትኸውን ከይመፀት ከይትተርፍ። ዶክተር ኣይኮንኩ ዘለኹ፣ ስቲል ተምሃራይ እየ ዘለኹ። So I want to be identified by that. እንታይ ክትገብር ትሓስብ? ከባድ ሕቶ እያ። ዋላ ሓንቲ ማለት መደብ ከም ዘለና ክብለካስ ኣይክእልን እየ። ኩሉ ግዜ ድሉው እየ ምስ ኣሕዋተይ ክሰርሕ፣ ቀደምንታት ክፋል ናይ ሓደ ምንቅስቃስ ክኸውን። ግን ብውልቀይ ዝመደብክዎ ዝሰራሕክዎ ነገር ወይ ድማ ብሕጂ ክገብሮ ዝኾንኩ ነዚ ኣርእስቲ ብፍላይ ከዓ ነቲ ዘለዓልካዮ ኣርእስቲ ዝትንኪ የለን። ድሓር ኣነ ከዓ ብዙሕ ግዜ ኣብ ትምህርቲ፣ ኣብ ሪሰርች፣ ኣብ ገለመታት ኣብኡ እዩ ናተይ ቀንዲ ቆለ። So maybe ኣብ ከምኡታት ኣብ ሪሰርች ኣብ ገለ ንምትሕብባር ገለ ይሰርሕ ይኾን፣ but በዚ ዝበልካዮ ኣርእስትስ maybe it's not my expertise፣ ክእለተይ ኣብኡ ኣይኮነን። ብሕጂ እውን ብሕጂ ዓቕመይ ገለ ዝሰርሕ ዘለኹ፣ so I don't have any plan so far, but I hope to work ብከምዚ ኣርእስትታት ምስ ካልኦት ሰባት ገለ እውን ክሰርሕ፣ you see, I'm willing. ነቲ ካልእ ዝበልካዮ ፅቡቅ ነገር ግን የቐንየልና። መን እዩ? ግርማይ ድዩ ኔክስት ዘሎ ዋላ? ኖ፣ ኖ፣ ፀጋይ ኢለ ነይረ፣ ሶሪ። ፀጋይ ፕሊዝ። ፀጋይ። ድሕሪ ፀጋይ ዘየሎ ኮይኑ ኣብ መርሓባ፣ ኣለኹ፣ ኣለኹ። ኦኬ። ኦኬ፣ ኣንሚት ገይረ ኣለኹ። ኦኬ፣ የቐንየለይ። ደሓን ደምስኹም፣ ከመይ ኣምስኹም? ንመጀመርያ እዋን ዝቐርብ ዘለኹ፣ መፀውዒ ፀጋዩ፣ ሽመይ ግን ፀጉ ሃይለ ይበሃል። እንታይ እየ ክብል ደልየ፣ እቲ ናይ ኣነ ክሓቶ ደልየ ዘለኹ ኣብ ሃገራዊ መንነትን ዜግነትን፣ ሳሙኤል መብራህቱ ክዛረቦ ዝፀንሐ ማለት እዩ። መጀመርያ ተምሃራይ ሶሻል ሳይንስ እየ። ሕጂ እንታይ እየ ክብል ደልየ፣ ሃገራዊ መንነት ሰብ ኣይዕደሎን እዩ። ሃገራዊ መንነት ይወሃቦ ጥራሕ እዩ። ሃገራዊ መንነት ሲ ብስድራኻ ተኽኢልካ ቁሩብ ድምፂ ወስኸላ ፀጋይ። ሕጂ ሃገራዊ መንነት ሲ፣ እቲ መንነት ናይ ሓደ ሰብ መንነት ሲ ደልዩ ኣይኮነን መንነት ዘነፅር፣ ወይ እዚ መንነት እዚ ሲ ደልዩ እየ ኢሉ ኣይኮነን ዝመርፆ። መንነት ናቱ፣ ቀዳማይ ነገር መንነት ክግለፅ እውን ኣይክእልን እዩ። ምክንያቱ ስድራ ቤትካ ትውለድ እሞኒ ስድራ ቤትካ ምስ ተወለድካ እቲ ሶሳይቲ ናትካ፣ እቲ ኢንቫይሮንመንት ናትካ፣ እቲ ሶሻል ኢንተራክሽን ናትካ እዩ መንነት ዝህበካ። ክትውለድ ከለኻ እንታይ መንነትካ ትፍለጥ ኣለኻ? ሰብ ኢኻ። ሰብ ስለ ዝኾንካ ከም ሰብ ትኸይድ። ከም ሰብ ምስ ኮንካ ድማ ምስ ዓበኻ ዕድመ እንዳወሰኸካ ክትከይድ ከለኻ እቲ ኢንተራክሽን ንስኻ ትገብሮን ስድራ ቤትካ ዝህቡኻ ትረኻን ንሱ እዩ እቲ መንነትካ ዝቆርፆ ማለት እዩ። እቲ ዜግነት ዝበሃል እንተ ደኣ ኮይኑ ግን ሕጋውነት እዩ። ዜግነት ብሕጊ ኢኻ ትረኽቦ። 5 ዓመት ትቕመጥ፣ 10 ዓመት ትቕመጥ፣ ካልእ ዓመት ትቕመጥ። ሕጂ ኣብዚ ክንዛረብ ኮይና፣ እዚ ሕጂ ዝዝረብ ዘሎ፣ ከምዚ ሕጂ ዝሰማዕኩዎ ኤርትራውያን ሲ ኣብዚ ብሕልፊ ብሕልፊ ኣብ ደገ ኢና ንዛረብ ዘለና መስለኒ። ምክንያቱ ክንሓዋውሶ እውን የብልናን። እቶም መንእሰያት ንዛረበሎም ዘለና ኣብ ደገ ዘለዉ መንእሰያትን ኣብ ውሽጢ ኤርትራ ዘለዉ መንእሰያትን በዚ ንዛረቦ ዘለና ዓምዲ ኣብ ዜግነትን ኣብ መንነትን ክንፈልዮ ክንክእል ኣለና። ምክንያቱ እዚ ኣብ ስደት ኮንካ ትዛረበሎም ዘለኻ እዚ ነቶም ኣብ ስደት ዘለዉ መንእሰያት ዝገብርዎ ዘለዉ ባህሪ ኢኻ ትዛረብ ዘለኻ። እንተዘይኮነ ኣብ ውሽጢ ዘለዉ ኤርትራውያን ግን ከመይ ይኾኑ ግን መረዳእታ የብልናን ማለት እዩ። ሕጂ ኣብዚ እንታይ እቲ ጉዳይ ብንፁር ከም መፅናዕቲ ተወሲዱ ብዛዕባ ናይ ዜግነትን መንነትን ክንዛረብ ከለና ሲ ኣበየናይ ግራውንድ ኮይንና ኢና ብዛዕባ እዚ ንዛረብ ዘለና? እዚ ንዛረቦ ዘለና ብዛዕባ ዜግነትን ብዛዕባ መንነትን ሲ ነቲ ንዛረበሉ ዘለና ኣካል፣ ነቲ ንዛረበሉ ዘለና ሰብ ሲ ወካሊ ድዩ? ንመንእሰይ ኤርትራን ንኤርትራውያን ወካሊ ድዩ? እዚ እቲ ሓደ ሕቶ እዩ። እቲ ካልእ ናይ ቋንቋ ጉዳይ፣ ቋንቋ ኣብ ኤርትራ ቋንቋ ዓረብን ትግርኛ ክዝረብ ከሎ፣ I think ቋንቋ ዋላ ሓንቲ ካልእ ትርጉም ኣይነበራን። ከምቲ ኩሎም መፅሓፍ ዝብልዎ፣ ማለት ክልተ መንነት ናይ ምፍጣር ጉዳይ ኣይኮነን። እዚ ክልተ ነቲ ሕብረተሰብ ሲ ኣነ ከም ትርዳኣኒ ማለት እዩ። ነቲ ሕብረተሰብ እቲ ኣብ ኢትዮጵያ ድሓርቲ ናይ መግዛእቲ ዝነበረ ናይ ጥልያን፣ ድሕሪኡ እንግሊዝ ምስ መፀ፣ እንግሊዝ ድማ እቲ ምክፍፋል ናይ ኤርትራ፣ እዚ ከምፅኦ ምስ ፈተነ፣ ከመይ ይኹን ኢሎም እቶም ሽዑ ዝነበሩ ኣቦታት ዝመሃዝዎ፣ ድሓር ኣብ ፓርላማ ኤርትራ ብዙሕ ክትዕ ተኻይድሉ። ስለምንታይ እዩ ከምኡ ተገይሩ? መሰረት ዘለዎን መግለፂ ዘለዎን very objective፣ ኣብ ባይታ ዘሎ ሪኦም ዘምፅዎ ጉዳይ እዩ። ሕጂ ከምኡ ክገብሩ ከለዉ ዋላ ኣብታ እዋን እቲኣን ብድሕሪኡ ዝመፀ ጀነሬሽን ነዛ ነገር እዚኣ ዝተቃወማን ካልእ ትርጉም ዝሃባኑን የለን። መዓስ ደኣሉ መፂኡ እዚ ሕጂ ንሪኦ ዘለና ማለት እዩ። ሕጂ ከመይ እዩ ዝዋሰብ እዚ ኩነታት እዚ እንተ ተዝረአ እሞ መግለፂ ሳሙኤል ነዚኣ ቁሩብ መብርሂ ተትበና ነዘን ክልተ ደስ ምበለኒ። የቐንየለይ። ተኻላይቲ እዚኣ ምንፃር ከድልያ እያ። እታ ቀዳመይቲ እዚ ንዛረበሉ ዘለና እኳ ናይ ቋንቋ ናይ ዜግነትን መንነት ንመን ንኩሉ ይውክል ድዩ ነቶም ኣብ ዓዲ ዘለውን ብፍላይ ኣብ ዲያስፖራን ኣመልኪትካ ሓቲትካ መስለኒ። እዛ ካልኣይቲ ከመይ እዩ ዝዋሰብ ዝበልካያ ግን እቲ ዝዋሰብ ኣነፂርካ ኣየናይን ኣየናይን ተትጠቅስ ፅቡቅ መስለኒ። ዝዋሰብ ምውሳብ ናይና I think ኣብታ ነፂራ ዘላ ሕቶ መሊስናስ ናብ ንሰግራ ንኽእል ኢና መስለኒ። እታ ቀዳመይቲ ሕቶ is pregnant with many many questions, so I think we ምጅሮ ተኣኽለና እንተኾነ ኣብኣ እንተ ደኣ ዶክተር መብራህቱ ቆሪፀካ ላም ዘይነፀረት ነገር ተላ ከነፅራ ክእል። እታ ካልኣይቲ ሕቶ ሲ ኣነፅራ ምስ ታሪክ ኣተሓሒዝካ እንዲኻቶም ሃገር ናይ ቋንቋ ናይ ኤርትራ ሲ ከምቲ መፅሓፍ ዝብሎ ሲ ኣብ ኤርትራ ሲ ነቲ ህዝቢ እቲ ህዝቢ እንግሊዝ ንእንግሊዝ እቲ እንግሊዝ ሲ ገሊኡ ምስ ሱዳን ገሊኡ ምስ ኢትዮጵያ ንክፈጥር ተባሂሉ እንድዩ ኣብቲ እዋን ተገብረ ፖለቲካ ናቱ ናይ ኤርትራ ንምክፋል። ሕጂ በዓል ኣቢ ከቢረ ድምፅዎ ነገር እንድሕር ኮይኑ ንሕና ሲ ሓደ ኤርትራ ኢና። እዚ ህዝቢ ድማ እቲ ናይ እንግሊዝ ዝነበረ እንታይ ገሊኡ ኣስላም እዩ፣ ገሊኡ ከዓ ክርስትያን እዩ። እዚ ኣስላም ዝበሃል ክፋል ድማ ዓረብ እዩ ቋንቁኡ። እቲ ላዕለዋይ ክፋል ድማ ክርስትያን ትግርኛ እዩ ዝዛረቡ ኢሎም ብዝገበርዎ እቲ ናይ ሽዑ ዝነበረ ፖለቲካ ንኤርትራ ከመይ ከከፋፍላ ነዚ ንምብዳህ እቲ ፓርላማ ናይ ኤርትራ እቲ ቋንቋ ኤርትራ ቀዳማይ ነገር ኤርትራ ብእስላምን ክርስትያን ትውክል ክሳብ ዝኾነ እሞ ድማ እቲ ቋንቋ ዓረብ ድማ ኣብ ቁርኣን ስለ ዘሎ ነቲ ናይ እስላም ክርስትያን ናይ ኤርትራ ድማ ኣብ ግምት ናይ ምእታው ሃገራውነት ዝኽእል ዘሎ ንምግባር ዝተወስደ ኮይኑ ይስምዓኒ። I think እሳ ከም ርእይቶ ጌርና ክንሓልፋ ኢና መስለኒ እታ ካልኣይቲ። እዛ ቀዳመይቲ ተመለስካላ ሳሙኤል። ዋላ ኣብቲ መእተዊ ከም ዝበልክዎ ገለሲ እቲ ንህቦ ክህቦ ዝፀናሕኩ ርእይቶ ወይ ድማ እቲ ገምጋም ገለ መጀመርታ ሊሚትድ እዩ፣ ናይ መፅናዕቲ ዝተመርኮሰ ኣይኮነን፣ በጀካ ለርን ትዕዝብተይ ናተይ ተዘይኮይኑ። ሕጂ ብዛዕባ ውሽጢ ዓዲ ዘሎ ዋላ ኣብ ደገ ዘሎ እውን ከምዚ ርእይቶታቱ ከምዚ ስምዒታቱ ገለ ኢልካ ብሓፈሻ ኣዘራርባ ክትጥምቶ ከለካ ሽግር ስለ ዝኸውን ከየፅናዕካዮ ንገለ ክፋላት መርኣይ ክኾነና ጥራሕ ኢና እቲ ስቴትመንትስ ገለ መጠን ንህቦ ዝነበርና። ምስ ከምኡ ኳሊፊኬሽን ውሰዶ። ልክዕ ከምዚ ኣብ ደገ ዘሎ ዝንባሌታት ኣብ ውሽጢ ዘሎ ገለ ክንፈልጦ ኣይንኽእልን ኢና። ገሊኡ ናይ ኣብ ደገ ምስ ወፀ ኤክስፕሎር ዝገብር ገለ ክስታያት ኣሎ ወይ ድማ ከምቲ ሓንቲ ወይ ዶክተር መብራህቱ ዝብሎ ዝነበረ እቲ ፅልዋ ካብ ትግራይ ካብ ገለ ስለ ዝመፅእ ዝያዳ ከዓ እቲ ኮንታክት ስለ ኣብ ደገ ሰብ ምስ ወፀ ስለ ዝከኣል ናቱ ውፅኢታት ገለ ክኸውን ይኽእል እዩ። እቲ ፍልልያት ድማ ብመንፅር ኣብ ውሽጢ ዓዲ ዘለዉ መንእሰያት ኣብ ደገ ኦፐሬት ዝገብሩ ሓይልታት ናይ ምፅላው ተኽእሎ ዝፀቢብ ስለ ዝኾነ ከምኡ ከይክህሉ ይኽእል እዩ። ብከምኡ ኳሊፋይ ንግበራ እታ ሕቶ maybe satisfactory ክትከውን ትኽእል እያ እታ መልሲ ግን I guess ኣብቲ መጀመርታ ብዙሕ ኳሊፋየርስ ጌርናዮ ፀኒሕና ኢና። ዋላ ነቶም ኣብ ደገ ዘለዉ መንእሰያት እውን ንኩሎም ዝውክል እዚ እዩ ፖለቲካዊ ኣተሓሳስብኦም ገለ ክንብሎ ኣሸጋሪ ክኸውን ምኽእል እዩ፣ እኹል መፅናዕቲ ማለት እዩ። ኔክስት ዘሎ መን እዩ? ግርማይ ድዩ ዮሃንስ? ኣነ ነይረ ንድሕሪት ስታይ ኣቢላኒ፣ ግን ሕቶ ኣይኮነን ዘሎኒ። ኣነ ኣብቲ ናይ ሓሳብ ንእሽተይ ኣብቲ ናይዚ ክቡር ወድና ሓውና ዘቕረቦ ኣብኡ ገለ ሓሳብ እውን፣ ከምኡ እውን ታሪኻዊ እርማት ዘድልዮ ነገር እውን ስለ ዘሎ ኣብኡ ክዛረብ ስለ ዝደለኹ እየ ኢደ የልዕለ። ስለዚ ንሰብ ሕቶ ቀዳምነት። ኖ፣ ኖ፣ እታ ታሪኻዊ እርማት ተኮይኑ እታ እርማት ኣገዳሲት እያ፣ ንሳ በላ። እወ፣ እታ ታሪኻዊ እርማት ዝብላ ሓደ ጉዳይ ቋንቋ ዓረብ ቅድሚ 1950 ተላዒሉ ኣይፈልጥን። ጥራሕ እተን ዝነበራ ልሳን ናይተን ሰልፍታት ከም ሰውተ ራቢጣ ብዓረብ ስታይ ተብል ነርና። ድሕሪኡ እውን ንሳ ተኣጊዳ ሓንቲ ኤርትራ ምስ መፀት እውን ክልቲኣተን ብዓረብን ብትግርኛን ስታይ ኣብላ ነይረን። ካብ 1950 ጉዳይ ናፅነት ብፌደሬሽን ምስ ተተክኤ ወይ እውን ንሱ እዩ ክርከብ ዝከኣል ምስ ተባህለ ግን ሽዑ ዝተላዕለ ጉዳይ። ምክንያቱ እዚ ከዓ ከምቲ ኣቐድም ኣቢሉ ሳሙኤል ክጠቕሶ ዝፀንሐ እቲ ቋንቋ ናይ ትምህርትና፣ ቋንቋ ናይ ፍርድና፣ ቋንቋ ናይ ሰነዳትና ስለ ዝኾነ ብዓቢኡ ከዓ በዚ ቋንቋ እዚ ኣብቲ ሲቪል ሰርቪስስ ክንኣቱ እንተ ደኣ ዘይክኢልና ማሕበረ ቁጠባዊ ዝምባሌ ከኸትል እዩ ካብ ዝብል ኣብ 1950 ጥራይ ኣብቲ ንገዛእ ርእሱ ኣብቲ እዋን እቲ ኣብቲ ዝተፈጥረ EDF፣ Eritrean Democratic Forces፣ ድሕሪ እቲ ኢንዲፐንደንት ብሎክ ኢንዲፐንደንስ ምስ ስታይ ምስ ኣበለ ኣብ 1950 ኢሚዲየትሊ ናብ Eritrean Defense Force፣ Eritrean Democratic Forces እዩ ተለዊጡ። ኣብ ውሽጢ እዚ Eritrean Democratic Forces ከዓ ኩሎም እቶም ነዚ ሓሳብ እዚ ዝድግፍዎ ዝነበሩን ናብ ባይቶ እውን ዘቕረብዎን ዝተኻትዕሉን እዮም እምበር ካብ ዓረባውያን ኢና ዝብል ዝተበገሰ ወይ ካብዚ መጎት እዚ ዝተበገሰ ኣይኮነን እቲ ናይዚ ቋንቋ። ስለዚ እዚኣ ክትእረም ኣለዋ ይብል። እዚኣ እታ ክእርማ ዝደለኹ። Thank you ግርማይ። እታ ነጥቢ ኣነ ኣይሰራሕኳን መስለኒ ከምኡ ዓይነት ከምኡ ኢለ ነይረ ድዩ? ኖ፣ ካባኻ ኣይኮነትን። ሕቶ ካብ ሕቶ ተበገሰት እያ። ደሓን። ንዓ እያ ግን ምንጪ ኣይጠቐሰን። ንዓ እያ እታ ሕቶ፣ እታ እርም ዝብላ ዘሎ ግን ምንጩ ኣይጠቐሰን። ኣበየናይ መፅሓፍ ረኺብካዮ? እዚኣ እንተተብርሃ ከዓ ፅቡቕ ነይሩ። እዚ ንኣብነት ናይ ኣለም ሰገድ ተስፋይ እኳ ብቐረባ ንኣብነት ብናይ 50ታትን ናይ 40ታትን ሰፊሕ ምርምራዊ መፅናዕትን መፅሓፍን ዝገበረ ኣለም ሰገድ እንድዩ እቲ ቀንዲ ኦቶሪቲ ኣብዚ። መፃሕፍቲ ተደሊስ ዋላ ናይ ጆሰፍ ፒኖሳ እውን ውሰድ። ያ፣ እሱ እውን ኣሎ። Yes, yeah, of course. ደሓን እቲ ሓበሬታ ናይ ሶርስ ትቀያየሩ ደሓር ምስ ዓንደ ብርሃን ካልኦት ዲስካስ ዝገብሩሉ ኣብ ደገ። ኔክስት ሰንጋል ይመስለኒ ዮሃንስ። ጽቡቕ ኣላ። እወ፣ ሰንጋል ፕሊዝ። ኣብቲ ኖት ረኣየን። ራይ፣ የቐንየለይ። ደጊመ ንሳሙኤል ነቲ መልስታቱ ዝህቦ ዝነበረ ስለ ዝተቐበልኩ፣ ኣብ መብዛሕትኡ ስለ ዝተቐበልኩ እንደገና ከመጉሶ ደልየ። ኣብ ንዳንኤል ነዘን ካቕርብ ከሎሲ ኣብቲ መጀመርታ ኣቀራርብኡ ርእይቶ እያ ዘላትኒ። ባይ ዘ ወይ ከም ርእይቶ ጌርና ንውሰዳ። እንተደልዩ ግን ከም ኣብቲ ዝሃብኮ ርእይቶ ክምልሸለይ ይኽእል እዩ። ከቕርብ ከሎስ መብዛሕትኡ ኣብቲ መጀመርታ እቲ ጠንቂ ነቲ ስርዓት ጥራሕ ሂብዎ ነይሩ። እቲ ኣብ ስልጣን ዘሎሲ ሃገር ወተሃደርነትን ምልክን ስለ ዘንገሰ፣ ብዝያዳ ከዓኒ ነቲ ለውጢ ዝደሊ ሓይሊ መንእሰይ ስለ ዝኾነ ናብኡ ኣተኪሩ ንዕኡ ብዙሕ ገበን በደል ስለ ዝፈጸመሉ እቲ ሃገራዊ መንነት ኤሪትራ ንምድኻም ጠንቂ ኮይኑ ትብል ስለ ዝነበረት፣ ኣነ እንታይ ክገብር፣ እንታይ ክብል ዝፍትን ዘለኹ፣ እሱ ሓቂ ኮይኑ፣ ልክዕ ኮይኑ መብዛሕተና ኣብ ደንበ ፍትሒ ዘለና ግን ኩሉ ግዜ እቲ ጠንቂ ኤክስተርናላይዝ ኢና ንገብሮ፣ ንደገ ኢና ንህቦ፣ ነቲ ስርዓት ጥራሕ ኢና ንህቦ። እሞ ኣብ ሕቶን መልስን ግን መሊሽዎ ነይሩ። ኣብ ሕቶን መልስን እቲ ኤሪትራዊ ከማንሲ እሱ ኣጋጢምዎ ኣብ ዓዲ ምስ መፀ፣ ኣብ ደገ ምስ መፀናኸ እቶም ፍትሒ ንደሊ ኢና ዝበልና ደለይቲ ፍትሕስ ከመይ ጌርና ተቐቢልናዮ? እቲ ኮም ናትና ከመይ ገይሩ ነዚ መንእሰይ ሓቂፍዎ ዶ ሓብሒብዎ ዶ? ስለዚ ነቲ ሃገራዊ መንነቱ ከም ዝዕቅብ ንምግባር እንታይ ፃዕሪ ኣካይድና ንትብል እውን ማዕረ እቲ ስርዓት ተሓተትን ድኹማትን ምኳንና መታን ከርኢ ኩሉ ግዜ ኣብ ነዛ ርእስቲ እዚኣ ክተልዕላ ከለኻሲ ዋላ ብውሽጥና ከማን እንተትጅምር ዝያዳ ኣነ ፎካስ ምገበርኩ። ምክንያቱ እቲ ስርዓት ኮነ ኢሉ ንከምኡ ኢሉ ዝተበገሰ ስለ ዝኾነ ስለምንታይ ከምኡ ገይሩ ኢልካ ኣይትሓስብን። ንሕና ግን ኣዚና ድኹማት ውዱቃት ምኳንና ከነስተብህለሉ ዘለና ጉዳይ ኮይኑ ስምዓኒ። እዚ ከይገበርና ከዓኒ ነቲ ሃገራዊ መንነት ንብሎ ዘለና ከይሰራሕናሉ እቲ ሶሻል ካፒታል ቀደም ነይሩ እዩ እሞ ኣይመውትን እዩ ክጠፍእ ኣይክእልን እዩ እንተበልና ጭርሖ ኮይኑ መታን ከይተርፍ። ዶክተር መብራህቱ ገሊፅዋ ነይሩ። ንሓንቲ ሕማቅ ክትእርም እንደገና ሽዑ ሸውዓተ ነገር የድልየካ። ስለዚ ብዙሕ ዕዮ ከም ዘለና ንዓና ዘተኮረ ፎካስ እንተትገብር ኣብ ዳሕራይ መዓልቲ ነዛ ኣስተምህሮ እዚኣ ክትህብ ከለካ ዝሓሸ ኮይኑ ስምዓኒ። ካልኣይቲ እዛ ሕቶ ሃገራዊ መንነት ኤሪትራ ምድኻሙ እንዲና ነልዕል ዘለና። ብመንፅር ቅድም እንታይ ሪኣ ብመንፅር ኔሽን ቢልዲንግ ህንፀት ሃገር የሪአያ። ክልቴና ተሓተት ኢና ብማዕረ እቲ ስርዓትን እቶም ደንበ ተቃውሞን እየ ዝብል ዘለኹ። ምድካም ሃገራዊ መንነት ከዓኒ ብመንፅር ስቴት ቢልዲንግ ክንጥምታ ከለና ዝተፈላለዩ ፀሓፍቲ ንህንፀት ሃገረ መንግስቲ ብዝተፈላለየ ገይሮም ገልፅዎ እዮም። ሓንቲ ካብተን ኣቀራርባ ዝረኣኽዋ ዝሓበትኒ ካብ ሃርቫርድ ዩኒቨርሲቲ ኣብ ኣርባዕተ ይገብሮ። ሃገር ከመይ ገይረን መበገሲ ሃገር ከመይ ኦሪጂንስ ኦፍ ስቴት ሓደ ብሓይሊ ገይሩ ዝምስረት ውሑዳት ሓይሊ ገይሮም ነቲ ሰብ ኣብ ሓደ ሕብረተሰብ ዘሎ ብሓይሊ ትሕቲ ሓደ ሃገረ መንግስቲ ካይዶም የተግብርዎ። ካብኡ ዝብገስ ምስኡ ተኣሳሲሩ ዝኸይድ ኣሎ። ናይ ፈረንሳ ተመክሮ፣ ናይ ጣልያን ተመክሮ ኣብ ኔሽን ቢልዲንግ እንተዳርኢና ምስዚ ኣዝዩ ይተሓሓዝ። ስለዚ እቲ ስቴት ቢልዲንግ ምስ ኔሽን ቢልዲንግ ዘለዎ ምትእስሳር ኣገዳስነት ኣለዎ ኣብቲ ሃገራዊ መንነት። ስለዚ እቲ ባይ ፎርስ፣ እዚ ፎርስ ቲዮሪ ዝብልዎ ዘለዉ ብሓይሊ ስለ ዝነበረ ከይፈተወ እቲ ሰብ እንዳረዓመ እንዳረዓመ ከይዱ ምስ ግዜ እንዳተለምደ ክኸይድ ይኽእል እዩ። ኢቮሉሽናሪ ዝብልዎ ቲዮሪ ኣሎ፣ ዲቫይን ራይት ቲዮሪ ኣሎ፣ ሶሻል ኮንትራት ዝብልዎ እውን ኣሎ። ኣብዛ ሶሻል ኮንትራት ክመፅእ እየ፣ ምክንያቱ ኤሪትራ ሲ ከም ስቴት ከመይ ገይራ ተፈጢራ ንዝብል ብዙሕ ግዜ ምስ መግዛእቲ ንብል እንዲና። መግዛእታዊ ሕቶ ብቐጥታ ንዓና ይፀልወና እዩ፣ ኣይፀልወናን ኣይኮንኩን ዝብል ዘለኹ። ብናይ መግዛእታዊ ሕቶ ግን እንደገና ምስ ፌደሬሽን ምስ ኢትዮጵያ ኢና ተቆሪና፣ ዓለም ከምኡ እያ ወሲናትና። ኣብ ብድሕሪኡ ግን ንሕና ኤሪትራውያን ብረታዊ ቃልሲ ኣካይድና፣ ምስ ተዓወትና ከዓ እንደገና ናይ መወዳእታ ከም ሃገር ክትገብረና ዝኸኣለት ግን እታ ሪፈረንዱም እያ። 99.8 ሚእታዊት ከዓኒ ተቐቢልናያ ሃገር ኢልና። ስለዚ መበገሲ ኦሪጂን ናይ ስቴት ሶሻል ኮንትራት እዩ ንዝብልዎ ነዚኣ ከዓ ትማልእ ኮይና ትስማዓኒ። ስለዚ ዋላ እቲ ዕጥቃዊ ቃልሲ ናይ ውሱናት ነይሩ ዝብል ሰብ እንተሎ፣ ኣብ መወዳእታ ግን ሃገር ከም ሃገር ክንከውን እዞም ሕጂ ኣብታ ኤሪትራ ንነብር ዘለና 99.8 ዝተቐበልናያ ስለ ዝኾነት ብናይ ሓባራዊ ውዕል ዝተመስረተት ሃገር እያ ኢልና ክንሓስብ ንኽእል ኢና። እንተ ደኣ ከምኣ ኮይና እተን ዓንቶይ ትመፅእ ዝነበረት ናይ ቋንቋ ናይ ገለ ናይ ገለ ሕቶ ምስኡ ክተሓሓዝ እዩ። እንተ ደኣ እዚ ስቲል ኔሽን ቢልዲንግ ሓደ ጥሙር ሕብረተሰብ ክትፈጥር እንተ ደኣ ኮይንካ መበገሲኻስ ነቲ ኣመሰራርታ ናይ ሃገር እውን ይፀልዎ እዩ እንድየ ዝብል ዘለኹ። በታ ማሕበረሰባዊ ውዕል ኢና ተመስሪትና እንተ ደኣ ኢልና ሕጂ እውን ንኔሽን ቢልዲንግ ብሶሻል ኮንትራት ቲዮሪ ጥራሕ ኢና ክንጥምቶ ዘለና። ስለዚ ኣነ እታ ኣብዚ ደንበ ተቃውሞ እውን ብጣዕሚ ድኹም ኮይኑ ስለ ዝስምዓኒ ሜንሽን እንተትገብሮ ኣብቲ ርእይቶኻ ፅቡቅ ኮይኑ ስምዓኒ። ምክንያቱ እዚ ደንበ ተቃውሞ ዝበሃል እዛ ሃገር እዚኣ ኤሪትራ ብናይ ኩልና እያ፣ ናይ ኩልና ቃልሲ ብናይ ኩልና ድልየት ዝተመስረተት እያ። እሞ ከዓ ብዙሕነት ኣለና። ነቲ ብዙሕነትና ከመይ ጌርና ተቐቢልና ከም ሓደ ሃገራዊ መንነት ንፈጥር ኣብቲ ናሽናል ዲያሎግ ክንኣቱ ነይሩና። ናሽናል ሪኮንሲሌሽን፣ ናሽናል ዲያሎግ ክትብሎ ትኽእል ኢኻ። ኣብኡ ኣቲኻ ኢኻ ትሰማማዕ። ስለዚ ብስምምዕ ዝኸይድ እምበር ብፎርሙላ ዝኸይድ ጉዳይ ኣይኮነን። ናይታ ናይ ቋንቋ ሕቶ ትመፅእ ዝነበረት እውን ክንሰማማዓላ ጥራሕ እዩ ዘለና። ስምምዕ ሕቶ ጥራሕ ኮይኑ ስምዓኒ። ናይ 50ታት እንታይ ገይሮም ገለመለ ብዙሕ ዘገድስ ኣይመስለንን ኣብዚ። ምክንያቱ እቲ ናይ ሽዑ ዝነበረ ኩነታትን ኮንቴክስትን ሕጅን በበይኑ እዩ። ኣብዚ እውን ኣነ ብውልቀይ እቲ ኣጠማምታና ልክዕ እዩ። ሃገር ኢና ክንሃንፅ ንብል ዘለና፣ ሓደ ጥሙር ሕብረተሰብ ኢና ክንሃንፅ ንብል ዘለና። መንነታት መሰረት ጌርካ ኣብ ኔሽን ቢልዲንግ ክትሰርሕ እንተ ደኣ ፈቲንካ ፀገም ከም ዘለዎ ርዱእ እንድዩ። ምክንያቱ ባዕሉ እውን ሳሙኤል ነግረና ነይሩ እዩ። እቲ መንነታት ሲ ኣብ ድልዱል ባይታ የለን። ባዕሉ በብእዋኑ ክለዋወጥ ዝኽእል፣ ክምስረት ዝኽእል ገመለ ንብሎ ኣለና። ኣብ ብውሕዱ ግን ተረዳዲእካ ጥራሕ ኢኻ ክትኸይድ ዘለካ። ፍልልያት ሲ ከም ፀጋ ጌርካ ተቐቢልካን ኣኽቢርካን ክትኸይድ ኣለካ ኢሉ ሳሙኤል ብዙሕ ግዜ ይገልፃ ነይሩ። ነዚ ፍልልያት ተቐቢልናን ኣኽቢርናን ጥራሕ ኢና። ስለዚ ኣነ ዝደልዮን ወይ ድማ ኣብ ካልኦት ሃገራት ዝኾነን ጥራሕ እንዳበልና ክንከይድ የብልናን። መንነት መሰረት ዝገበረ ፖለቲካ ግን ኩሉ ግዜ ኣብ ምትፍናን ከእትወካ ከም ዝኽእል ግን ኣብ ግምት ምእታው። እዚ ግን ውፅኢት ናይቲ ናሽናል ዲያሎግ ሓያላት ኮይንና ምስ ንርከብ ጥራሕ ኮይኑ ስምዓኒ። ኣብ ንምዝዛማ ነዚኣ ዝኣክል እዛ ሃገራዊ መንነት ስግረ ዶብ መንነት ክወስዱ ዝደልዩ ኣለዉ ንዝበሃል እውን ምስ ረብሓን ጠቕምን ዝተኣሳሰረ ስለ ዝኾነ ንሕና ኤሪትራውያን ሲ ነቲ ኤሪትራዊ መንእሰይ ረብሓኻን ዝያዳ ረብሓኻን ጠቕምኻን ኣብዛ ሕጂ ኩልና ተሰማሚዕና ዝሃነፅናያ ኤሪትራ እያ ኢልና ክሳዕ ክንደይ ከነረድኦ ፈቲናን ደኺምናን እዩ ዝብል ዘለኹ። ንሕና እንተ ደኣ ፌይል ጌርና እቶም ደንበ ፍትሒ ንበሃል እቲ ስርዓት ንዕኦም ኣህዲሙ ከም ዝፀልእዋ ንኤርትራ እንተ ደኣ ገይርዎም ኣይኮነን ስግር ዶብ ስግር ካልእ ዶብ ዘሎ ከማን መንነት ክደልዩ ሃሰስ ክብሉ ክግደዱ እዮም። ስለዚ ኣብ ኩሉ ሸነኽሲ ማዕረ እቲ ስርዓት ንሕና እዞም ደንበ ፍትሒ ኣዝና ደኺምና ኢና ዘለና እሞ መጠቓለሊ ሳሙኤል ትገብሮ ዘለኻ ነዚ ከበራብር ስለ ዝኽእል ናብቲ ዝብሎ ዘለኹ ናብ ናሽናል ዲያሎግ ኣእትዩ ናብ ናሽናል ሪኮንሲሌሽን ከብፅሓና ማዕፆ ክኸፍት ስለ ዝኽእል ብጣዕሚ የመስግን። የቐንየለይ። ታንክ ዩ ሰንጋል። ምናልባት ግዜ ስለ ዘይብልና እምበር ኣነ እታ ሶሻል ኮንትራክት ትብል፣ እታ ሶሻል ኮንትራክት ኣብ መንጎ መን ትብል ክትንፀር ዘለዋ መስለኒ። ምክንያቱ እታ ሶሻል ኮንትራክት ኣብ ኩሉ ብዙሕ ግዜ ትደጋገም እያ። እቲ ሓደ ኣብ መንጎ ዜጋታት፣ ንኣብነት ረፈረንደም ዝበልካዮ ኩሉ ኤርትራዊ ማዕረ ኮይኑ እዩ ኣድሚፁ። ስለዚ ናይ ዜጋ መሰል ማለት እዩ፣ ናይ ኩሉ ሃገራዊ መሰል እዩ። እታ ሶሻል ኮንትራክት ግን በቲ ካልእ ወገን ክትርጎም ከላ ንኣብነት ኣነ ናይ ማይኖሪቲ ራይትስ ይግብኣኒ እዩ። ብእኩብ ብኮሌክቲቭ መጠን ኣነ ብእኩብ እመፅእ፣ እቲ ሓደ ከዓ ብናቱ ናይ ጉጅለታት ሶሻል ኮንትራክት ዝብል እውን ኣሎ። ሕጂ ኣብ ዲቤት ክንኣቱ ዘይኮነ ግን ኣብቲ ብፍላይ ኣብ ደንበ ተቃውሞ ክትንፅር ዘለዋ መስለኒ። ምክንያቱ እንታይ እዩ ዝኸውን፣ እቲ ናይ ዜጋ መሰል ከየረጋገፅካ ተደኣ ናይ ጉጅለታት መሰል ክተረጋገፅ ኮይንካ እቲ ዜጋ በታ ስቴት ከይርገፅን እቲ ዜጋ ከዓ በቶም ናቱ ጉጅለ እውን ክርገፅ ስለ ዝኽእል እቲ መሰሉ ካብታ ሃገር እዚ ዓንተበይ ዝበልካያ ማለት እዩ። ኣብ ታሪክ ሲ ናይ ፈረንሳ ናይ ጀርመን ኣምፂእካ ነርካ። እቶም መራሕቲ ዲክቴተርስ እዮም ሃገር መስሪቶም። እቲ ሕቶ ናይ ዲሞክራሲ ቀሊል እዩ ዝኸውን፣ ነቶም ዲክቴተርስ ምእላይ ጥራሕ እዩ ዝኸውን። ኣብ ማልቲ ኤትኒክ ሶሳይቲ ከም ናትና ዝበለ ግን ዲክቴተርስ ምእላይ ኣለና። ኣብ መንጎና ከዓ ዝተፈላለየ ሃይማኖታት፣ ዝተፈላለየ ከባቢታት፣ ዝተፈላለየ ብሄራት፣ ጉጅለታት ኢና። ሕጂ ኣብ መንጎና ከዓ ቃልሲ ኣለና ማለት እዩ። እተን ጉጅለታት እውን ኣብ ውሽጠን ናይ ዜጋታት ምዕማፅ ኣለወን ማለት እዩ። ሕጂ እቲ ዜጋ ብሃገር ብመንግስቲ ከይርገፅ፣ ብታ ናቱ ጉጅለ ከይርገፅ፣ በቶም ካልኦት ዓብለልቲ ዝበሃሉ ጉጅለታት ከይርገፁ እውን እቲ ሶሻል ኮንትራክት ገፊሕን ኩሉን ዘማልእ ክኸውን ዘለዎ መስለኒ። ምክንያቱ ዳርጋ ክሪኦ ከለኹ ብዚ ዲቤት ንሪኦ ዳርጋ ብፅብብ ዝበለ መገዲ ኣነ ብሄረይ ተወፂዑ፣ ኣነ ናይ ማይኖሪቲ ራይት ናተይ ተወፂዑ፣ ሶሻል ኮንትራት የድልየና ኣሎ ወይ ከበሳን መታሕትን ሶሻል ኮንትራት የድልየና ኣሎ፣ እስላምን ክርስትያንን ሶሻል ኮንትራት የድልየና ኣሎ። እቲ ኣብ ውሽጥኻ ዘሎ ናይ ዜጋ መሰል ከተረጋግፆ ዲኻ ዝብል ሕቶ ኩላትና I think ንነዊሕ ዝኸይድ ዘተ ዘድልዮ ይመስለኒ። Thank you። ዶክተር ምሕረተኣብ፣ ኣብኣ ርእይቶ ኣብኣ ከለኹ ንእሽተይ ኣቕሪበ ጥራሕ ክኸይድ። ሶሻል ኮንትራት ክብል ከለኹ ኣነ ናይ ዜጋ መሰልን ናይ ጉጅለ መሰልን ሲ ተነፃፂሉ ይኸይድ እዩ ዝብል መረዳእታ የብለይን። ካልእ መዓልቲ ግን ዲስካስ ክንገብረሉ ንኽእል ኢና። ናይ ውልቀ ዜጋ የኽብር ኣለኹ እንዳበልካ ናይ ጉጅለ ዜጋ ኣየኽብርን እየ ምባል ኮንትራዲክሽን ኮይኑ ይስምዓኒ። ክልቲኡ ግን ተቓድዩ ክኸይድ ይኽእል ዶ? ፀገም ዘለዎ ኮይኑ ይስምዓኒ። ኣብ ውልቀ ሰባት ከማን እኮ ነንሕድሕዶም ርእይቶታት ኣሎ። ኣብ መወዳእታ ብናይ ብዙሓት ኢኻ ትቕየድ። ኣገባባት ኣለዎ። ጉጅለታት፣ ማሕበራዊ ጉጅለ ነብሰይ ከመሓድር እየ እንታይ ኢሉ እኳ እንታይ ፀገም? እታ ዝነኣሰት ማሕበራዊ ጉጅለ እሞ ንውሰዳ፣ ስድራ ቤት። ኣነ ደቀይ መፃኢ ህይወቶም ኣነ እየ ዝውስን። ደቀይ ብዓረብ እየ ክመሃሩ ዝደልዩ እንተ ኢሉ እኳ፣ ስለምንታይ ብናይ ኣዴኻ ቋንቋ ዘይተምህሮም ኢልካ ትከራኸር? እንታይ ዓይነት ናይ መሰል ሕቶ እኳ እየ ዝብል ዘለኹ። ስለዚ እቶም ውልቀ፣ እቶም ስድራ ቤት እሞ ንውሰዳ፣ ግደፋ እቲ ዝዓበየ፣ እታ ስድራ ቤት ሲ ሓላፍነት ኣለዋ። ነብሰ ምሕደራ እኳ ኢና ንብል ዘለና። ብዛዕባ ሃገራዊ ህንፀት ሃገር ክንዛረብ ከለና እኮ ብውልቀ ደረጃ ነብስኻ ከመይ ጌርካ ተመሓድራ፣ ብውልቀ ደረጃ ስድራ ቤትካ ከመይ ጌርካ ተመሓድር፣ ርእሰ ምሕደራ እኮ እዩ። ስለዚ ናብኡ እንተ ደኣ ኬድና ዘይንገድፈሎም ብድላዮም ገይሮም የመሓድሩ። ኣነ ኣስመራ እንዲ ዓብየ፣ ኣስመራ ዝዓበኹሉ እዋንሲ ኣብ 50ታት፣ 60ታት፣ 70ታት ስድራ ቤታት ኣብ ዝደለይዎ ንደቆም ሰዱ ነይሮም። ናይ ቤት ትምህርቲ ጥልያን ሰድዎም፣ ቦቴጎ ገለ መለ ዝበሃል ብጥልያን ጥራሕ ምሃሩ ካብ ቀዳማይ ክፍሊ ጀሚሮም። ገዛና እንተ ደኣ ወሲድካያ ሓንቲ ንእሽተይ ሓብተይ እንዳ ጥልያን እያ ተማሂራ። እቶም ዝተረፍና ካልኦት ብትግርኛ ቤት ትምህርቲ ከሎ ኣነን መንእሰይን ሓወይ ኮምቦኒ ተማሂርና። ካብ ኤሌመንታሪ ጀሚርና ብእንግሊዝ ተማሂርና። ኣቦይ ብእንግሊዝ ከምህረና ደልዩ። ስለዚ ሲ ዘይንገድፈሎም ነቶም ስድራ ቤት። ስለምንታይ ኢና ጨቆንቲ ክንከውን ንደሊ? ስለምንታይ ብዛዕባ ናይ ውልቀ ዜጋን ብዛዕባ ናይ ስድራ ቤትን ኣነ እየ ዝውስነልካ እምበር ንስኻ ኣይትውስንን ኢኻ ክንብል ንደሊ? ስለዚ ናይ ኣተሓሳስባና ፀገም እዩ እምበር ውልቀ ዜጋን ናይ ጉጅለ መሰልን ናይ ውልቀ መሰልን ሲ ተሓባቢሮም ክኸዱ ዝኽእሉ ኮይኑ ይስምዓኒ። እዚ ይኹን እቲ ግን ኣብ መወዳእታ ህንፀት ሃገር ንብል ስለ ዘለና ኩልና ሂብካ ጥራሕ ኢኻ እታ ሃገር ትሃንፃ። ገለ መሰል እኮ ኣነ ክህብ እየ። ንኣብነት መንግስቲ ኣሎ እሞ ፀጥታ ድሕነት ናይ ኩልና መንግስቲ ይግበር ክብል ከሎ ኣነ ኣይዕጠቕን እየ፣ መንግስቲ ጥራሕ እዩ ዝዓጥቕ። ሞኖፖሊ ኦፍ ቫይለንስ ንመንግስቲ ጥራሕ ትህቦ ኣለኻ። መሰልካ ኣሕሊፍካ እኮ ኢኻ ትህብ ዘለኻ ማለት እኮ እዩ። ስለዚ ግድነት እዩ ውልቀ ዜጋ ከማን መሰሉ ኣሕሊፉ ክህብ እዩ ኣብ ሃገር ህንፀት እንተ ደኣ ኣለና ኮይና። ማሕበራት ከ፣ ማሕበራዊ ጉጅለታት ከ ንሰን እውን መሰለን ኣሕሊፈን ክህባ ከም ዘለዋ ክርድኣ ክኽእላ ኣለወን። ነዚ ዘሳሲ ክርክር፣ ነዚ ዘሳሲ ዘተ፣ ስልጡን ዝኾነ ዘተ ክንገብር ብዘይምኽኣልና ጥራሕ ጠጠው ንብል ኣለና። ንኣብነት ኣብዛ ሕጂ ክትዛረብ ዝፀንሐት ኣብ ናይ ኣለምሰገድ ተስፋይ መፅሓፍ ዘላ ብዛዕባ ናይ ቋንቋ ዓረብ ስለምንታይ ሃገራዊ ቋንቋ ዝብል ኣነ ዘንበብክዎን ሕጂ ኣብዚ ኣሎ ኢሉ ዝዝረቦ ዘሎን በበይኑ እዩ። ኣናብባና ከማን በበይኑ፣ ኣረዳድኣና ድዩ በበይኑ፣ ኣናብባና ድዩ በበይኑ፣ ፐርሰፕሽንና ድዩ በበይኑ። ኮፍ እንትንብል ግን ምተረዳድኣና ኣሎ። ስለምንታይ? እታ መፅሓፍ ሒዝና ስለ ንዛረብ። ስለዚ ንዘቲ እየ ዝብል ዘለኹ። ኩሉ ከይዓፀና ንዘቲ። የቐንየለይ። እሞ ኣዳልወና እንዶ ፕሮግራም ብዛዕባ እዚኣ ፕሊዝ። እቶም ዓረብ ኣሎ ትብሉ ብሓደ ወገን፣ እቲ የለን ንብል ኣይከውንን ንብል ብሓደ ወገን፣ ኣብዚ ገዛ እዚ ቦታ ሃቡና ንዛተ። እሞ ደሓን እዚኣ ፅብቕቲ ናብ ስኒትና ኣድሚን ክነሕልፋ ኢና። ስለዚ ኔክስት መን? ዮሃንስ ዓንደ ብርሃን ገብረ and ዮሃንስ ሃይለ ኣለዉ። I think ናይ ሰለስቲኦም ሰሚዕና ብኡ ተዓፀና ሓሸና መስለኒ ግዜ ስለ ዝሓለፈ። እሞ ዓንደ ብርሃን ኪድ። Thank you ዶክተር። ኣነ ርእይቶ እዩ ዘለኒ። Yeah, please. ናተይ እንታይ እዩ ብመሰረቱ፣ ያው እቲ ፕሮግራሙ ንገዛእ ርእሱ ህንፀት ሃገር ስለ ዝኾነ ኣብ ህንፀት ሃገር ክኸውን ዝግብኦ ክንፈላለ ናይ ግድን እዩ። ነፍሲ ወከፍ ሃገር ከዓ ናታ ዓይነት ናይ መስርሕ ናይ ህንፀት ሃገር ተካይድ እያ። ስለዚ ንሕና ካበይ ፖይንት ኣነ ዝብገስ፣ ክልተ ሶሳይቲ ፈጢርካ ሓደ ኤርትራዊ መንነት ክትፈጥር ኣይትኽእልን ኢኻ ካብ ዝብል እየ ዝብገስ። መርትዖይ ከዓ እንታይ እዩ? ኣነ ስለምንታይ እዩ ዓንተ እውን ሓቲተ ነይረ። ስለምንታይ ህዝቢ ኤርትራ ኣብ 50ታት ብዩናይትድ ኔሽን መፂኡ እንታይ ኢኻ ትደሊ ክበሃል ከሎ ተፈላልዩ? ንምንታይ እዩ ተፈላልዩ? እዚኣ ስጋብ ሕጂ ዝመለሰለይ ሰብ የለን። ምክንያቱ እቲ ኣርጉመንት ዝመፅእ ዘሎ ካብዚ ወለዶ እዚ ጀሚሩ ጥራይ እዩ ዝዝረብ ዘሎ። ኖ፣ ቀደም እውን ኣብ 50ታት ዝነበረ እዩ። ስለዚ ናይ ኤርትራዊ ሃገራዊ መንነት ኣብቲ እዋን እቲ ሃሲሱ ነይሩ እዩ ዝብሎ ኣለምሰገድ ተስፋይ። ያው ታሪክ ኩሉ ግዜ ባያዝድ እዩ። እንተ ደኣ ሓንቲ ንኤርትራ ዘይብል ኣብቲ እዋን እቲ ዘይነበረ ኣይነበረን ኢልካ ኢኻ ክትድምድም። ግን ብኸምኡ ዓይነት ሓረግ ኣይተጠቕመን። ሃሲሱ ነይሩ እዩ ዝብል። እቲ ጸገም ሕጂ ንሪኦ ዘለና ኣብኡ እውን ዝነበረ እዩ። Unfinished African Dream ዝብል መጽሓፍ ኣንብቦ ናይ ዶክተር መን ሽሙ፣ ዑመር ኣሕመድ፣ ዑመር ድዩ ዋላ ዑመር ኣሕመድ? ኣስላማዊ ዓረብን ኣቢሲንያን ክርስትያን እያ ኤርትራ ኢሉ እዩ ዝብል። መሓመድ ኸይር ዑመር። እወ። ስለዚ ብደረጃ ናይ ፖለቲካ ብስለት ተደኣ መፂኹም ኣለምሰገድ ተስፋይ ንመታሕት ይኹን ከበሳ ኣቐሚጥዎ ኣሎ ስጋብ ክንደይ ትሑት ከም ምዃኑ። መን ሽሙ እዚ፣ መን እዩ እዚ? መንግስቲ እንግሊዝ ግን ኣብ ክልተ ናይ ምምቃል ስራሕ ስጋብ ዩናይትድ ኔሽን ከይዱ ኣይተዓወተን። ኣብ ውሽጢ ህዝቢ ግን ነቲ ሶሳይቲ ኣብ ክልተ ክምቀል ገይሩ። ብናይ እንግሊዝ ምምሕዳር ክስታይ ዝበለት እያ ነይራ። እቲ ጠንቂ እቶም ኤርትራ መን ኢኻ ትብሎ እዚ፣ ጣልያን፣ ፕሮ ኢታልያን ዝመሰረተ፣ ኢትዮጵያ ኣንድነት ዝድግፍ፣ እንግሊዝ ከዓ ንኣራቢጣ ዝድግፍ። እዚኦም ሰለስተ ሓይልታት ነቲ ህዝቢ መቓቒሎሞ እዮም። This is a fact። ከድና ክንሪኦ ንኽእል ኢና። ኣቦና ኣስፍሃ ወልደ ሚካኤል እንታይ እዮም ዝበሉ? ኣብዚ ናይ ሓድሽ መፅሓፍ ኣሎ። ዓዱ ገዲፉ ሃይማኖቱ ዝኽተል ሰብ ሒዝካ የሻቕለኒ እየ ዝበልኩ እዮም ዝበሉ። ኣብቲ እዋን እቲ ዝነበረ እኮ እዩ። ሕጂ ሲ ትምህርቲ ዓረብ ምምሃርን ኦፊሻል ላንጉጅ ምዃንን በበይኑ ነገር እዩ። ሓንቲ መሃራይ ተፅሓፈ ኣይተባህለን። ኦፊሻል ላንጉጅ ሓደ መንግስቲ ቋንቋኡ ምስ ህዝቡ ዝራኸበሉ ቋንቋ፣ ኣብ ቤት ፍርዱ፣ ኣብ ባይትኡ፣ ኣብ ናይ ኦፊስ ናይ ሚኒስትሪ ክስታዩ ዝሰርሓሉ ቋንቋ ማለት እዩ። ስለዚ ዓረብኛ ኣይትመሃር ማለት ኣይኮነን። ዓረብኛ ብቴሌቪዥን ኣይትሃብ ማለት ኣይኮነን። ካበይ ዝመፅእ ዘሎ እዚ? ስለዚ ነዚ ቦታ ዳሉልና ኣብ ምይይጥ ክንኣቱ። ህንፀት ሃገር ግን ትማሊ ንኢትዮጵያ ከይዳ ብፌደሬሽን ክትመፅእ ዝተገብረ ቀንዲ ምኽንያት እዚ ናይ ክልተ ሕብረተሰብ ኣተሓሳስባ ቆላን ከበሳን ትግርኛን ዓረብን እዩ። ኣንድነት ናፅነት ስለ ዘይፈልጡ እዮም ከይዶም ድኹም ክትብሉና ደሊኹም ንኢትዮጵያ ዝበሉ? ከበሳ ግን ናፅነት ስለ ዝፈልጥ ከምኡ ድዩ ትምውግት? ዋጋ ዘኽፈለ መብራህቱ፣ መብራህቱ፣ እዛ ዘረባሲ ካብታ መስመራ እንድያ ትወፅእ ዘላ። እዛ ሓዊ ዓንደ ብርሃን ትብላ ዘለኻ መዓልቲ ፈሊና ክንዛረበላ ንኽእል ኢና። ከም ናተይ ርድኢት ግና እቲ ናይ 50ታት ዝነበረ ምስዚ ሕጂ ኣይንሓዋውሶ። ኣብ 50ታት ዝነበረ መሰረት እንግሊዝ ዝነበሮ ዕላማን እቲ ንኡ ዝኸፋፈሎን ሲ በበይኑ ተታሒዙ ከም ጭብጢ ክንዛረበሉ ንኽእል ኢና። ሕጂ ግና ንኹሉ ኣብቲ እዋን እቲ ዝነበሩ ሲ እንታይ እቲ ንዓና ከዋፅኣና ዝኽእል ናይ ፌደሬሽን ቋንቋ ትግርኛን ዓረብን ይኹን እዩ ዝበሉ ኣቦታት ሲ ምኽንያት ስለ ዘለዎም እዩ። ከመይ ጌርና ንሪኦ እንታይ እዩ ግን ኣብዚኣ ሕጂ ግዜ ከየጥፋእና መዓልቲ ፈሊና ንዛረበሉ ክንዛረብ ከዓ ንኽእል ኢና መስለኒ። እወ ዶክተር ኣማኑኤል፣ ኣነ እኮ ናይ ዶክተር መን ሽሙ እኮ Unfinished African ክስታይ Dream ዝብል ሲ ናይ ሕጂ ቅድሚ 2 ዓመት ዝመፀ እዩ። እቲ ፖለቲካ እቲ ናትና ናሬቲቭ በዚ ተሓሳስባ ዝተቐርፀ እዩ እየ ዝብል ዘለኹ ኣነ። ምንጩ ከዓ ካብ 50ታት ዝነበረ እዩ እየ ዝብል ዘለኹ። ሓዊ ዓንደ ብርሃን ከም ፕሮሰስ ጌርካ ምርኣዮ። እንግሊዝ ንኤረትራ ምእንቲ ክኸፍል ናቱ ዕላማ ስለ ዝነበሮ ንኤረትራ ኣብ ክልተ እታ ዝቐለለት ዝነበረት ኣብ ኩሉ ሃገራት ዝገዝአን ዝነበረ ዝገብሮ እዩ። Divide and rule እዩ። ስለዚ ከበሳን ክርስትያንን ኢሉ እንታይ ሽሙ ገይሩ ከምቲ ዝበልካዮ ከዓ ኣይተዓወተን። ሕብረተሰብ ኤርትራ ግን ከምዚ ሓዉ ሳሙኤል ክብሎ ዝፀንሐ እቲ ባህሊ እዚ ኣብ ክልቲኡ ዝነበረ እዩ። ከበሳ ትግርኛ ተዛራባይ፣ መታሕት ኢስተርን እስካርፕመንት ዌስተርን ሎውላንድ ከዓ ዓረብ ይዛረብ እዩ። ስለዚ ነዚ ሲ ከመይ ጌርና ኢና ንሕና ሓንቲ ስምርቲ ኤርትራ ንፈጥር ተኻኢልና ንዝብል ሕቶ ከም ፕሮሰስ ጀሚሩ ዝኸይድ ዘሎ መስርሕ ዘይተወደአ ምዃኑ ወሲድና ኣስፍሕ ኣቢልና እንተተዘረብናሉ መዓልቲ ፈሊና ፅቡቕ መስለኒ። የቐንየለይ። I think ዓንደ ብርሃን እውን ከምኣ ኢሉ እዩ ጠሊቡ መድረኽ ክፈቱልና ብዛዕባ እዚ ርእስቲ እዚ ክንከራኸር ኢሉ። ስኒትና ኣድሚን ተወሲዶማ ፅቡቕ፣ ተዘየሎ ከዓ ካልእ መድረኽ ክኽፈተላ ኣለዎ። ግን ዘይተወደአ ሕቶ እዩ፣ ክንዛረበሉ ዘለና እዩ። That's clear. እወ። Next is ገብረ፣ ድሕሪ ዮሃንስ ሃይለ ኢልና ክንውድእ ኢና። ኦኬ፣ ይስማዕ ኣለኹ ዶ? ገብረ፣ ኣነ ኸ ገብረ ጥራሕ። ይስማዕ ኣለኹ ዶ? ይስማዕ ኣለኹ ዶ? ይስማዕ ኣለኹ ምሽ? እወ፣ እወ፣ እወ። ትስማዕ ኣለኻ ወዲ ሓረስታይ፣ ትስማዕ ኣለኻ። ኣታ ወዲ ሓረስታይ ወታ፣ ትማሊ ሓረስታይ፣ ሎሚ ሓረስታይ፣ ፅባሕ ሓረስታይ። Go ahead. ትርጉሙ እንድሕር ፈሊጥካዮ ከዓ መቸም ትፈትዎ ኢኻ በሃላ እየ። ብዝኾነ ኣነሲ ኣይ ዶክተር ገብረ፣ ብትራክተር ድኻ ዋላ ብፅምሪ ብዕራይ? ጭዃሮ ወስኸላ ነረ። ደሓን ንቐፅል ዶክተር፣ ናብ ዕላል ከይንኸይድ። Anyway ትራክተር ተትቕይራ ምሓሸኒ። ደሓን፣ ትራክተር ናይ ኣቦታተይ ኣይኮነን። ናብ ሕቶ እቶ ዶክተር ገብረ፣ ወይ ሕቶኻ ወይ ርእይቶኻ። ኖ፣ ኖ፣ ርእይቶ እዩ ናተይ፣ ሕቶ ኣይኮነን። ሶሪ፣ ኣብ ርእይቶ ኣቲኹም ስለ ዘለኹም ንርእይቶ ኢደ ኣልዒለ። ኣጋጣሚ ነበርኩን ኣይተኸታተልኩን ማለት እዩ። እቲ ኣስተምሮ ኣገዳሲ ስለ ዝኾነ እየ ድሓር ኣይተሓውሸኩም ማለት እዩ። ምክንያቱ ካልእ መደብ ነርኒ፣ ኣብዚ ግራጁዌሽን ስለ ዝነበረና። ስለዚ መጀመርያ ንሓው ሳሙኤል ከመስግኖ ይደሊ ማለት እዩ። ካብቲ ዘርከብኩሉ ንዓይ ዝሰማማዓኒ ዘረባ ዝዛረብ ነይሩ ማለት ስቕ ኢሉ ዝኣቱ ውሕጥ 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 ተብሎ። ስለዚ ከምኡ ነይሩ ኩሉ ክኸውን ከዓ ተስፋ ይገብር። ብምንታይ ክጅምር ይደሊ? ሓንቲ ዘልዓላ ንዓይ ከዓ ትምልከት ጉዳይ ስለ ዝነበረት፣ ኣብ ዓዲ ከለኹ ሲ ብዛዕባ EPDP ኮንታክት ክገብር ደልየ ሲ መልሲ ረኸብኩን ዋላ ወተቨር ማለት እዩ። ሕጂ ቅድሚ 2016 ዝነበረ EPDP እንድሕር ኮይኑ፣ EPDP ኣብ ምስራሕን ኣብ ህዝቢ ምሻጥን ዓብዪ ተራ ማለት ተራ ዝነበረኒ ሰብ ስለ ዝኾንኩ እሞ በቲ ንስኻ ዝሓሰብካዮ ከምቲ ዝተፀበኻዮ ዘይምዃኑ ይቕርታ ክሓትት ደሊ። ሶሪ ማለት ሲ ከም ዝሰምዓካ ስለ ዘለኹ ማለት እዩ። ሓደ እቲ ፀገምና እውን ንሱ ክኸውን ስለ ዝኽእል ማለት እዩ። ቅድሚኡ እንድሕር ኮንካ ትብል ዘለኻ ካብኡ እንድሓር ዘሎ ታሪክ ካልእ እዩ፣ ብዙሕ ኣድልየናን እዩ። ግን ሶሪ ክብለካ ደሊ ማለት እዩ። ምክንያቱ ዝግባኣና ነገር ንገብር ከም ዘይነበርና ዓብዪ ትምህርቲ እዩ ዝበልካዮ ማለት እዩ። ኣነ ግን ብሓፈሽኡ ክሪኦ ከለኹ እቲ ርእስቲ ኣገዳሲ እዩ፣ ክንዘራረብሉ ዝግባኣና ተራ መንእሰይ እንታይ ይኹን ዝብል እዩ፣ ንዕኡ ሪፍሌክሽን እዩ። ግን ካብቲ ሕቶታትን ዋላ ኣብቲ ኮሜንት ዝውሃብ ዝነበረ ግን ቀዳምነታትና ብግቡእ ንሰርዕ ዘለና ኮይና ኣይስምዓንን ክሪኦ ከለኹ ማለት እዩ። ምክንያቱ ሲ እዚ ኩሉ ዘካትዓና ዘሎ ሲ ምንጪ ናይዚ ኩሉ ፀገምና ኣብ ኤርትራ ፍትሒ ክመፅእ ኣይከኣለን፣ ብግቡእ ክመሓደር ኣይከኣለን፣ ካልእ የብሉን። ፍትሒ ከዓ ዘናባብር ማለት እዩ። ስለዚ ሕጂ ናብኣ ብኸመይ ትብፃሕ ትብል ሕቶ እንተንኸዳ፣ ኣብኡ እንተነተኩር፣ ዓቕምና ኣብኡ እንተነብል፣ ምናልባት እዚ ኩሉ ነልዕሎ ዘለና ሕቶታት ብግብሪ ኣብ ባይታ ወሪድና ክንፈትሖ ንኽእል ነርና። ዘረባ ጥራይ ኮይኑ ዘይኮነሲ ብግብሪ እውን ክፍታሕ ይከኣል ነይሩ ማለት እዩ። ሕቶ ቋንቋ ድዩ፣ ሕቶ ዲሞክራሲ ድዩ፣ ሕቶ ብዙሕነት ድዩ፣ ካልእ ካልእ ማለት እዩ። ሕጂ ግን ማለት ሲ ከምዚ እንታይ እዮም ዝበሃል፣ ኣበይ ክንገዝእ ኢና፣ ኣበይ ክትእሰር እያ፣ ገለመለ ከምኡ እንዳኾነ ብዙሕ ተኣሽሙ ናብ ዘየድሊ እውን ይወስድ እዩ በሃላይ እየ። ስለዚ ሓደ ነገር ግን ክነስተብሃለሉ ዘለና ግዜ ከምቲ ዶክተር መብራህቶም ዝበልካዮ ማለት እዩ፣ ሶሻል ካፒታል ብዛዕባ ዝለዓልኩሞ ማለት እዩ። ብቐሊሉ ማለት ክተጥፍኦ ቀሊል፣ ክትሃንፆ ግን ነዊሕ ብዙሕ ነገር ዝሓትት ምዃኑ ሓደ ምስትብሃል ብጣዕሚ ኣገዳሲ እዩ እሱ። ኣብ ኤርትራ ዘሎ ህሉው ኩነታት እንድሕር ርኢና ከዓኒ እቲ ዝፀናሓና ነዊሕ ዘበናት ተሃንፀ ኩነታት ናይ ማሕበራዊ ርክባትን ዝምድናታትን ኣብ ምንታይ ደረጃ ኣሎ ኢልና ክርዳእ እንድሕር ኮይንና ነታ ምንጪ ናይ ኩሉ ማለት እዩ መሰረት ቅርፅን ህይወትን ቀፃልነትን ናይ ሕብረተሰብ ዝኾነት እታ ስድራ ትበሃል ኣብ ምንታይ ደረጃ ኣላ ኢልና ንዓ እንተ ንሪኣ እሞኒ ኣብ ምንታይ ኩነታት ከም ዘለና ዝያዳ ክሕብረና ይኽእል እዩ። ግዜ የብልናን ዝብል ሕቶ እውን ክመፀልና ይኽእል እዩ እሞኒ ኣብቲ ቀዳምነታት ክስርዖ ማለት ክግበር ዝግብኦ ነገር ኣብኡ ኣተኪርና እቲ ቀዳምነታት ክብል ከለኹ ማለት ብፃልቲ እዩ ማለት እዩ። እዚ ናህና ፀገምና ኣብ ኤርትራ ዘሎ ስርዓት እዩ። እቲ ካልእ ግደፎ መተሓናኸሉ ብዙሕ ነገር ክህሉ ይኽእል እዩ ማለት እዩ። እዚ ብኤርትራ ዘሎ ስርዓት ከየልገሰ ዋላ ሓንቲ ነገር ክንገብር ኣይንኽእል ኢና። ንኩሉ ምንጪ ፀገማትና ከዓ ንሱ እዩ። ምክንያቱ ኣብ ኤርትራ ፍትሒ ክነግስን ፍትሒ ብግቡእ ክመሓደርን ዘይከኣለ እዚ ኣብ ኤርትራ ዘሎ እሱ ከዓ ታሪካዊ ማፃፅ ኣሎ ናይ 60 ካብኡ ንላዕሊ ዓመታት ኢና ንዛረብ ዘለና ውሽጢ ኤርትራ ክግበር ዝፀንሐ ማለት እዩ። ሕጂ ቀሚስ ኣደይ ሕንኩልን ኣይንኽድ ናብ 60ታት ናብ 50ታት 40ታት ዝነበረ ገለ ሕጂ ብዛዕባ ናይ ቋንቋ ነልዕሎ ዘለና ኤርትራውያን ኣይኮኑን ሕጂ ኣልዒሎሞ እዚ ጉዳይ ብዛዕባ ናይ ዓረበኛ እንድሕር ደኣ ኮይኑሲ ኣብ ሕብረተሰብ ኤርትራ ነይሩ እዩ። ኣብ ግዜ ጥልያን ዓብዪ ነገር ጥልያን ዝደፍኣሉ ዝነበረ ቋንቋ ዓረበኛ ምስፍሕፋሕ እዩ። እንግሊዝ መፅዩ ቋንቋ ዓረበኛ ምስፍሕፋሕ እዩ። መሰረት ነይርዎ ኣብ 40ታት እዚ ክለዓል ከሎ ወይ ከዓ ኣብ 50ታት ክለዓል ከሎ ስቕ ኢሉ ዝመፀ ነገር ኣይኮነን። ድሓር ሃገራውነት ኣብ 40ታት ከመይ ነይሩ ኢልና ክንሓትት እንድሕር ኮይና ሲ መሰረቱ እኮ እቲ ኣብ ኣፍሪቃ ዝተፈጥረ ኩነታት ዋላ ናፅነት ናይዘን ኣፍሪቃ ሲ ድሓር በቲ መግዛእታዊ ውዕል ዝበሃል ሲ ኣብ 60ታት ካብ 50 ንድሓር ዘሎ ካብ ፍርቂ 50ታት ንድሓር ዘሎ እዩ። ብዛዕባ ጉዳይ ኤርትራ ክዝተ ከሎ እዚ ሓሳብ እዚ እውን ንባዕሉ ይነበረን። ስለዚ ኤርትራውያን ኣብታ ናይ ጥልያን ግዝኣት ዝነበሩ ሲ ብሓደ ኮይኖም ሲ ሓደ ዓይነት ስምዒት ክነብሮም ነይርዎ ዝብል ሕቶ ሕጂ ተመሊስካ ማለት ሲ እዚ 2020 እንድዩ ብመበል 21 ክፍለ ዘመን ኣእምሮ ብዛዕባኡ ምሕሳብ I think ካብ ታእሽሙ ፌር ኣይኮነን በሃላይ። እሶም እቲ ክገብሮ ዝኽእሉ ገይሮም እዮም። ድሓር ተመሊሹ እዩ በሃላይ። ናይ 60ታት ናይ 70ታት ናይ 80ታት ኤርትራውያን መሊሾሞ እዮም። ስለዚ እቲ ሃገር ትበሃል ኤርትራ መፅያ ኣላ። ስለዚ ሕጂ ሃገር ህንፀት ክንብል ከለና ሕጂ ፍትሒ እዩ መሰረቱ። ኩሉ ሰብ ሓደ ክኸውን ኣይኽእልን። ኩሉ ሓደ ሰብ ሓደ ነገር ማለት ብሓደ ክሓስብ ኣይኽእልን። ኤርትራ ኣብዝሓ ሕብረተሰብ እዩ። ነዚ ረኮግናይዝ ምግባር ንሓደ ኣብዝሓ ሕብረተሰብ ዝኾነ ብኸመይ ክተመሓድሮ ትኽእል፣ ፍትሒ ብኸመይ ክተመሓድር ትኽእል ዝብል ሕቶ ናይ ምምላስ ግደ ናህና እዩ። እቲ ሃገር እንድሕር ደኣ እቲ መሰረቱ ንሱ ስለ ዝኾነ እዛ ኣብ ኤርትራ ዘሎ ህዝብ ከዓኒ ብዝተፈላለየ ክሊቪጀስ ማለት እቲ ቅርፅታት ክትገልፆ ትኽእል ኢኻ። ሕጂ ብሓደ ጨፍሊቅካ ሓደ ኣተሓሳስባ ሓደ ኣረኣእያ ክትገብር ኣይትኽእልን ኢኻ። ፍትሒ እዩ ሓደ ዝገብረካ። ስለዚ ንዕኡ ንምህናፅ ዘይከኣልናሉ ምክንያት ግን እቲ ቅድሜና ተገቲሩ ዘሎ እዩ። ስለዚ ንኩሉ ክነብሎ ይንኽእል ኢና፣ ናይ ኩላህና ሕመቕ ክኸውን ይኽእል እዩ። ግን ዝተሰርሓሉ ነገር ምዃኑ ከዓ ኣይንረስዕ። ድሓር ከምኡ ክንብል ከለና ንሕና ብኣንፃሩ ከዓ ፀላኢና ከዓኒ ሓደ ማለት ጥርናፈ ዘለዎ ዓቕሚ ዘለዎ ሃገር ዝሓዘ ከዓ እዚ ንኸይመፅእ ከዓ ለይትን መዓልትን ዝሰርሓሉ ነገር ስለ ዝኾነ ነዚ ተረዲእና ኩላህና ፋሕ ኢልና ክነበርክት ከም ዘይንኽእል ወይ ከዓ ቁም ነገር ክንሰርሕ ከም ዘይተረዲእና ተጠርኒፍና ነዚ ስርዓት እዚ ምልጋስ ቀዳምነታትና ነዚ ስርዓት እዚ ጨልጊምካ ምጥፋእ ምልጋስ ንሱ እዩ መሰረት። ካብኡ ንድሓር እዩ ክመፅእ ዝኽእል እምበር ሕጂ ማለት እዚ ምዝርራብ ፅቡቅ እንድዩ፣ ግን ዓቕምኻን ኣብ ዘይምስምማዕ ትበፅሕ። ሕጂ ብዛዕባ ቋንቋ ሲ ንምንታይ እዩ ሕጂ እዚ ሕጂ ዋላ ኣርእስቲ ክንገብረሉ ትብሉ ዘለኹም ሲ ንዓይ እንድሕር ደኣ ኮንኩም ማለት ሲ ፍረ ምፅእ ኢለ ኣይሓስብን እየ። ምክንያቱስ ተኣሽሙ ኣይኮነን ኖ ዋላ ተዛሪብካ እውን ክትጥርንፎ እውን ትኽእል ነገር ኣይኮነን። በብኩለት ስለ ዝኸይድ በብኩነታቱ ስለ ዝኸይድ ማለት እዩ። ስለዚ ሕጂ ኣነ እንታይ እየ ዝብል ኩሉ ግዜ እቲ ንገብሮ ሲ ተኣሽሙ ክጥርነፍ ክኽእል ኣለዎ። ሕጂ ሲ ኣብ ሓደ ከይዱ ክጥርነፍ ኢሉ ሲ ኣድማዒ ዝኾነ ስራሕ ክሰርሕ እንድሕር ኮይኑ ዋላ እቲ ኩሉ ንገብሮ ሓሳባት ሲ ናብኡ ገፁ ማለት ሕጂ ማእከላይ ዝኾነ ነገር ክህልወና ኣለዎ። ስለዚ ስርዓት ኢሳያስ ምልጋስ ማእከል ጌርና እንድሕር ሰሪሕና ጥራይ ኢና ናብኡ እንድሕር ዝጥቕለል እንድሕር ኮይኑ ጉልበት ረኺቡ ከዓ ሓደ ለውጢ ከምፅእ ዝኽእል እምበር በቢ ዝኸድናዮ እንድሕር ፋሕ ኢልና ብዙሕ ትርጉም ኣየብልን እዩ። ካልእ እቲ ታሪኻዊ ዝበሃል እዚ ንምሳሌ ናይ ትግርኛ ትግራይ እንታይ ዝበሃል ከ ትግራይ ትግርኝ ዝብል ሓሳብ ናይ 40ታት ዝነበረ እዩ ዝብሉ ኣብ 1941 ተልዓለት ሓንቲ ነገር እያ እኮኒ ዋላ እተን ዘልዓልዋ ሲ ድሓር ኩሉ እቲ መደባት ቀይሮም ሲ ናይ ኤርትራ ናፅነት ንዕኡ ተቃለሱ ጥራይ ዘይኮነስ ዋላ ናቶም ፕሮግራም ኣብ 1947 ኤርትራ ን15 ዓመት ኣብ ትሕቲ ናይ UN ሞግዚት ፀኒሓ ናፃ ክትከውን ኣለዋ ዝበሉ እዮም። ከም ምንቅስቃስ ማለት እቶም ዘልዓልዎ ማለት እዩ። ስለዚ ባይታ ይነበሮ። ንሱ ከዓ ምስቲ እንግሊዝ ዝገብሮ ዝነበረ ተታሒዙ ዝኸይድ እዩ። ስለዚ ኤርትራዊ ባይታ ነይርዎ እሞ ሕጂ ብዛዕባ ኢና ንብሉ፣ እዚ ሕጂ እዚ ንባዕሉ ዲስቶርትድ ዝኾነ ነገራት ምዃኑ እቲ መንእሰይ ክፈልጥ ዋላ ኩላህና ክንፈልጥ እውን ኣገዳሲ ኮይኑ ይስምዓኒ። ስለዚ ነቶም ሰባት ሲ ብታሽሙ ምውቃሱ ትርጉም ዘለዎ ኮይኑ ኣይርዳእንን ማለት እዩ። ስለዚ ፐርስፐክቲቭ ሲ ኣገዳሲ ባህላ እየ እሞ ንኩልኩም ነቲ መደብ ዝሰርዓኹም ንሓውና ሳሙኤል ከዓኒ ኣገናዕ ክብሎ ይደሊ። ከም መንእሰይ ከምዚ ዓይነት ርእይቶ ከምዚ ዓይነት ብስለት ምሓዙ ከዓ ብጣዕሚ ኣገዳሲ እዩ፣ ታራ ኣለዎ ማለት እዩ። ስለዚ ብሓደ ኣለና። ዋ ዶክተር መብራህቶም ከዓ ከምታ ንፈልጣ ንፈልጣ። ኦኬ። ደሓን ክንምለስ ኢና ኣብቲ ሓሳኹ ምእራይ ኣብኡ ኢና ክንምለስ ዝሓር። ዋ ኢልካ እንታይ ደኣ በቃ ከምኡ እንዳገበርና እንዲና በቃ ክንገብር ኢልካና ኢኻ። ደሓን ብዝኾነ ሓኾት ምባል እዩ ቃልሲ ንኩሉ ዝገዝሞ። ደሓን በቃ ሓኾት ምባል ንሱ ኣይጥፋእ ጥራይ። ኦኬ፣ የቐንየልና ዶክተር ገብረ። I think ዮሃንስ ሃይለ፣ ዶክተር ዮሃንስ ሃይለ ዲኻ? ናይ መወዳእታ ርእይቶ ሕቶ እያ ክትከውን። ያ ርእይቶ እያ። ብተፈላለየ ኣንግል ከማን ተተናኺፍ እዩ። ብድሕሪት ተኾንካ ዳርጋ መብዛሕትኡ ይትንከፍ እዩ። ግን እታ ዕድል ካብ ረኸብኩ ኣነ እውን እታ ርእይቶይ ክህብ ማለት እዩ። ኣብቲ ምስጋና ብዙሕ ድምስገና ኣለኒ፣ ግን ግዜ ከይበልዓልኩም ኣብኡ ኣይክኣትውን እየ። እታ ሓንቲ ኣነ ክምላኣላ ዝደሊ ዘለኹ እቲ መንእሰይ ግዳይ ምዃኑ እቲ ፀገሙ ብዝግባእ ዘለለናዮ ኮይኑ ኣይስማዓንን ዘሎ። ምክንያቱ ኣብቲ ሳዕቤን ጥራሕ እዩ እቲ መብዛሕትኡ ኣዘራርባና ዘሎ እሞኒ እዚ መንእሰይ እዚ ምስ ዝኾነ ካልእ ወለዶ ክነወዳድሮ ኣይንኽእልን ኢና። ወፅዕኡ ኣዝዩ ፍሉይ እዩ። እታ መባእታዊት ዝኾነት ኣብ ሓንቲ ከም ስድራ ዶክተር ገብረ ክትንክፋ ፀኒሑ፣ እታ ኮር ናይ ሓንቲ ሕብረተሰብ እታ ስድራ የላን። ምስ ሓዉ ምስ ዓቢ ሓዉ ምስ ምልእቲ ስድራ ኣብ ሓደ መኣዲ ኮፍ ናይ ምባል ዕድሉ ዝተነፍጎ እዩ። እቲ ሃገራዊ ፍቅሪ ሃገራዊ መንነት ካብቲ ማሕበራዊ ክብርታት ካብቲ ከባቢኻ ጀሚሩ ዝምዕብል ሰረት ዘለዎ ነዊሕ ዝኸይድ እዩ። እዚ ሃገራዊ መንነት ወይ ከዓ ሃገራዊ እቲ ሃገራዊ ወይ ከዓ ማሕበራዊ ክብርታትና ግን ብመደብ ካብ መሰረቱ ይህረም ስለ ዘሎ እዚ መንእሰይ እዚ ኣብቲ ክሪቲካል ቲንኪንግ ዘማዕብለሉ ዕድመ 15፣ 16 ወይ 13 ዝበፅሐ ኣብቲ ዓንኬል ናይ ስርዓት እዩ ዝዓቢ ዘሎ። ስለዚ እቲ ክብርታት ከይወረሰ ከሎ ኣብቲ ክሪቲካል ቲንኪንግ ዘማዕብለሉ ዝሓተሉ ብዛዕባ ክብርታቱ ዝፈልጠሉን ዝወርሰሉን ዕድመ ኣብቲ ስርዓት እዩ፣ እቲ ስርዓት እዩ ዝውንኖ ዘሎ። እቲ ስርዓት ከዓ ንዕኡ ብዝጥዕም መገዲ ሸፕ ገይሩ ይዕብዮ ኣሎ። ስለዚ ኣብ ከምዚ ዓይነት ዝዓቢ ዘሎ መንእሰይ እቲ ክብርታት እቲ ጎዲሉ ንብሎ ወይ ከዓ በኺሩ ዝበሃል ዘሎ ኣብ ውሽጢ ኮንካ ተወዲብካ ናይ ምቅላስ ነፀገምካ ናይ ምእላይ ድልየትን ዓቕምን ጎዲሉ ንብሎ ዘለና ሰረት ዘለዎ ምዃኑ ንሱ እንድሕር ዳ ኣለሊና ብኡ መጠን ኣብ ፍትሑ ንክንከይድ እውን ይሕግዘና ማለት እዩ። ከምቲ ሓው ሳሙኤል ክብሎ ዝፀንሐ እቲ ቁሩብ ትንቀሳቀሰሉ ባይታ ዝኾነ ማሕበር ይኹን ገለ ዕድል ዘይርከቦ ሃገር ምዃኑ ጥራሕ ዘይኮነሲ ብመደብ እውን ንደገ ከም ዝጥምት ተሰሪሕሉ እዩ፣ ይስራሓሉ እውን ኣሎ። ኣብቲ ሃገር ክቐውም ከም ዘይብሉ ብመደብ ስራሓሉ ስለ ዝኾነ ኣብ ውሽጢ ኮይኑ ፀገሙ ንክፈትሕ ድልየት ጥራሕ ዘይኮነ ዕድል ጥራሕ ዘይኮነስ ዋላ እቲ መንፈሱ እውን ከም ጠፍእ ተገይሩ እዩ። ከምዚ ክበሃል ዝፀንሐ እቲ ክብርታትና ክምለስ ይኽእል እዩ። ብኣንፃሩ ከዓ ደይክኽእለሉ ደረጃ እውን ክንበፅሕ ንኽእል ኢና። ምክንያቱ ተወራራሲ እዩ እቲ ክብርታትና። እቲ ከይወረሰ ወይ ከዓ ዝግዳይ ኮይኑ ንብሎ ዘለና መንእሰይ ንባዕሉ ከይወረሰ ንባዕሉ ወላዲ ዝኾነሉ ደረጃ ኣውራሲ ዝኾነሉ ደረጃ ኢና ንበፅሕ ዘለና። እሞ እቲ ግዜ ብኡ መጠን እንተ ደኣ ተመጢጡ እቲ ክብርታትና እውን ብኡ ገይሩ ሃጓፋት ይፍጠር ኣሎ። እቲ መላግቦ ይፈርስ ስለ ዘሎ እቲ ሳዕቤኑ ከቢድ ምዃኑ እሞ እቲ time is an essence ዝብልዎ እታ ግዜ ኣዝያ ተኣፋፊት ምዃና ጥራሕ ዘይኮነስ ህፁፅነት ከም ዘለዎ ኣብ ግምት ንምዝኽኻር እዩ። እሞኒ ደጊመ የቐንየለይ። እታ ግዜ ነዋሕ ኮይና ስለ ዘላ ኣብዚኣ ከሕፅራ። የቐንየልና ዶክተር ዮሃንስ። I think ኣብዚ ወዲእና ኣለና መስለኒ። ንሳሙኤል ዝውሰኽ ተለዎ ናይ መወዳእታ 2 ደቂቕ ክህቦ እየ። ድሕሪኡ ከዓ ዮሃንስ መዕፀዊ ቃል ከስምዕ ናይ 2 ደቂቕ ንዮሃንስ ክህቦ እየ። መብራቲና እንተላ መጀመርያ ኣላ መስለኒ። ኦኬ ሳሙኤል። በቃ ድሓን የቐንየልና ክንብለኩም ኢና እምበር ዳርጋ ድሕሪ ዝተባህለስ ዝወሰኸ የለን። Thank you for hosting me. ብዙሕ ተማሂረ ኣለኹ ካብ ኩላትኩም። ኣብ መንጎ ዓበይቲ ዘረባ ንዛረብ ግቡእ ኣይነበረን፣ ግን ባዕልኹም ካብ ፈቐድኩም ኢልናዮ ኣለና። ስለዚ ናትኩም ገበን እዩ እንተ ደኣ ዝኾነ ኣሰልችናኩም ወይ ንእሽተይ ሓሳብ ሂብና ማለት እዩ። ዝኾነ ግን thank you ናይ ዝዓደምኩምኒ፣ ነቲ ኮንቨርሴሽን ከዓ ኢንትረስቲንግ ኮንቨርሴሽን እዩ። ዝያዳ ንዝያዳ መፅናዕቲ ገለ ከዓ ይደፍእ ይኸውን መቸስ ወይ ካባና ወይ ካብ ካልኦት። Thank you. ኖ፣ ኣይትጠራጠር፣ ኣዝዩ ሰሓቢ ነይሩ። ሆፕፉሊ ከዓ እዚ መጀመርታ ጥራሕ ክኸውን ተስፋ ንገብር። ካልኦት መንእሰያት እውን ተሓዊሶም ኣብቲ መንእሰያትን ሃገርን ዝብል ቲም ኣብ ካልእ ኣርእስትታት ክዛረቡ ወይ ሓሳባቶም ከካፍሉ ከዓ ተስፋ ንገብር። መብራት ናባኺ። ኦኬ፣ ሰላም፣ ከመይ ኣምሲኹም? ኩሉ እኳ ኣይተኸታተልኩን፣ ኣብ መንጎ ወፂአ ነይረ፣ ግን ዝበዝሕ ነይረ እየ። ናይ ብሓቂ ኣገዳሲ፣ መሃሪ፣ ንመፃኢ ግዜ እውን ናይ ካሊእ ዕድላት ናይ ዲያሎግ ናይ ምኽፋት ዝዕድም ፕረዘንቴሽን እዩ ነይሩ። የቐንየልና። ብዙሕ ነጥብታት ትምህርቲ ወሲድና ኣለና ካብዚ ዝተባህለ ናይ ሎሚ ምሸት ማለት እዩ። ኣይትሰከፍ፣ ደሓን፣ ኩሉ ዝበልካዮ እቲ ፍልጠት ከምቲ ኣቐዲመ ዝበልኩ ዓንተወይ ናይ ሓደ ሰብ ዘይኮነሲ ኩልኻ ብሓባር ተጥርዮ ነገር ስለዝኾነ ናትካ ናይ ካልኦት ናይ ኩሉ ወሲኽና ኢና ናይ ሓባር ፍልጠት ነጥሪ ማለት እዩ። የቐንየልና። እቲ ረኮመንዴሽን ሂብኩሞ ዘለኹም ይቐፅለልና። እተን ካሊእ ኣብ ዝተለዓላ ኣርእስቲ እውን መካትዒ ግበሩልና ዝበልኩመን ክንሓስበሉ ኢና ከም ኣካየድቲ ናይዚ ባይቶ ማለት እዩ። የቐንየልና ንኩሉ፣ ደሓን ኣምስዩ። Thank you መብራህቶም፣ thank you ግርማይ፣ የቐንየልና። ጆን ናባኻ። Thank you መብራቲና። ሎሚ ምሸት ኣብ ብዙሕ መደባት ኣምሲኺ። I thank you very much. Thank you, Samson. It was very educational. ሳሙኤል። ሳሙኤል፣ ዶክተር መብራህቱ ከምኡውን ካልኦት እቶም ብፌስቡክ ክትከታተሉና ዘምሰኹም እውን የቐንየልና። ዝሃብኩሞ ርእይቶታት ይኹን ካልእ ኣብ ሩም ቀሪቡ ተራእዩ እዩ። ነዚ ቪድዮ ድማ ምስ ኩሉ ሼር ክትገብርዎ ለበዋና ነመሓላልፍ። ኣብቲ ሰሚናራትና ከዓ ቀፃሊ ክትሳተፉን እጃምኩም ከተበርክቱን በዚ ኣጋጣሚ እዚ ንምሕፀን። እዚ ናይ መንእሰያት ቅድሚ ሕጂ እውን ተኻይዱ ነይሩ እዩ። እዚ እውን መቐፀልቲ እዩ። ንቐፃሊ እውን እናሰፍሐ ዝኸይድ ስለ ዝኾነ ከም ናተይ ርእይቶን ፃውዒትን እቶም ኣብዚ መዳይ እዚ ኣበርክቶ ክትገብሩ ትኽእሉ፣ ዶክተር መብራህቱ ኣሎ፣ ከምኡ ድማ ናይ ስኒትና ኣድሚን ክትውከሱና ትኽእሉ ኢኹም። ስለዚ እዚ ኣርእስቲ እዚ ሓደ ካብቲ ኣገዳሲ፣ ምክንያቱ ቃልስና ናይ ብሓቂ ኣብ ሽትኡ ክበፅሕ እንድሕር ኮይኑ እቲ ቀንዲ መንኮርኮር ናይ ለውጢ መንእሰይ ኣብ ሓደ ክመፅእ፣ ኣረኣእይኡ ክሰጥም ኣገዳሲ ስለ ዝኾነ እዚ ናይ ሎሚ ምሸት ንዕኡ ሓገዝ ንምብርካት ተባሂሉ እዩ። ስለዚ በዚ መንፈስ እዚ ርኢና እቶም ንመፅእ እውን በዚ መንፈስ እዚ ኣበርክቶና እንተገበርና ፅቡቕ እዩ በሃላይ እሞ ኩልኹም የቐንየልና። ስለዚ ሕጂ ኣብ ፌስቡክ ዘለኹም ከነቋርፆ ኢና። እቶም ኣብዚ ገዛ ዝተረፍና ግን ዕላልና ክንቅፅል ንኽእል ኢና። ስለዚ ናይ ፌስቡክ ኣቋርፆ ኣለኹ። ኦኬ። ኣብዚ ናይ ገዛ እውን እቲ ሬኮርዲንግ ከቋርፆ እሞ ካብኡ ዕላልና ክንቅፅል ንኽእል ኢና።